ኣልፋ ሕቶ በዚሑ ኣሎ መስለኒ፣ ሕቶ ጥራሕ። ሕቶ። እወ፣ ኖ፣ ሕቶ ኮሜንትስ፣ ጥራሕ። ኮሜንትስ ኣብ ድሕሪት። ኖ፣ ሕቶ፣ ሕቶ እያ ናተይ። ኦኬ፣ ኣነ ዕጉብ እየ በታ ሓፍትና ዝበለታ ዓንተዎ ንዓይ ዝመለሰትለይ። ኣጋጣሚ ሓላፊ እውን ኣለኒ ኣነ። ሕጂ ንስኹም እሞ ከምዚ ግበሩ፣ ደሓር ከምዚ መጀመርታ ህዝቢ ኢኻ ተኣሽሙ ትገብር። ኦኬ፣ ግን እቲ ዕላማ ብዓብዩ ብፕሮፌሰር ክብሎ ዝፀንሐ ዕጉብ ስለ ዝኾንኩ፣ ኣነ ኣብ ጎኖም ወርሓዊ ከመን ዛቱ። ሕጂ እዛ ፕሮፌሰር ክብላ ዝፀንሐ፣ ኣነ ኣለኹ ኣብዚ ቦታ እሞ ካልኣይ ከመን ከጥሪ ይኽእል እየ። የስ ሹር፣ ንሳ እያ ከዓ እታ ናብ ፍታሕ ተምፅኣና። ንፍተ ንፅላእ። ፕሮፌሰር ኣብ ጎንኻ ኣለኹ። ኣነ ኣብ ሆላንድ ነብር፣ ብዘየገድስ እቲ ክትዛረብዎ ዝፀናሕኩም፣ ክብሎ ዝፀናሕኩም ብዘየገድስ፣ ቅድሚ ሕጂ ክንደይ ተረኻኺብና ተዛረቢና ኢና። ወላ ሓንቲ ፀገም የብሉን። ኣብ ዝኾነ ጉዕዞኹም ግን ሓዊ ከመን ዛቱ ልዕሊ 500 ዶላር ከው ዝኽእል ሰብ እየ ኣነ። ፀገም ዝበሃል የብለይን። ኣብሽርኩም፣ ንህዝብና ጥራሕ ከድሕን ካብዛ ሕማቕ ዓዘቕቲ ይኹን እምበር ፀገም ዝበሃል ነገር የለን። ተንኪዩ። ኣጆኹም ኣይትሕመቑ። ሓይሊ ሃብኩም። ኣድራሻይ ከዓ ክህበኩም ይኽእል እየ። ፀገም ዝበሃል ነገር የለን። ተንኪዩ። ያ፣ ኣብቲ ዌብሳይት ናይ GI ግሎባል ኢኒሽቲቭ ዌብሳይት ደኹም ኢኹም ዘለኹም መስለኒ። ሓግዝዎ ንፕሮፌሰር በጋይት፣ ስደድዎ፣ እቲ ናይ GI ኮንሲስተንትሊ ስደድዎ። ብሉን ኣነ ግዜ ስለ ዘይብለይ እየ እምበር ኣነ ፀገም የብለይን፣ ክረኽቦም ይኽእል እየ። ፀገም የብለይን። ተንኪዩ። ሪኢኻ? ኣጆኹም። ስኒትና.com ብለካ ኣሎ። I believe you, I believe you ኣልፋ ሓወይ። በዓል ሓይሊ መንእሰይ ኣለዉ፣ ኩልኹም ተኣኻኸቡ። ኣንድ ኩሉ ግዜ ጥርኑፍ ስራሕ ትሰርሑ ኢኹም። ፀገም የለን። ኣነ ኣጆኹም ጥራሕ እየ ዝብሎም። ተንኪዩ። ኦኬ፣ ኣልፋ ኪዳነ። ኦኬ፣ እንታይ መስለካ፣ ሓቲቱኒ ኣሎ፣ ሓቲቱ ኣሎ እንደገና ሆባይ። እታ ቀዳማይ ነገር፣ ቅድም ትከታተልና ከም ነበርካ ፈልጥ እየ። እንታይ ኣሎ መስለካ፣ እቲ ዝሓተትካዮ ሕቶ ሕጂ ከም ኪዳነ እየ ክዛረብ፣ ከም GI ኮነ ኣይኮንኩ ዝዛረብ፣ ከም ውልቀ ሰብ መሰለይ ተሓልዩለይ ውልቃዊ ርእይቶ እየ ክበካ፣ ናይ GI መርገፂ ኣይኮንኩን ክበካ። እታ ዝሓተትካዮ ሕቶ ብጣዕሚ እቲ ኩሉ ሰብ ክሓቶ ኣብቲ ፍታሕ ግን ሕቶ ጥራይ ኣይኮነን፣ ኣብቲ ፍታሕ እውን ኢድካ ከተእትወሉን ክትዋሳእን ኣለካ። ርእይቶ ክትህብ መራይ ኤርትራውነት፣ ኤርትራዊ ተፈጥሮኣዊ መሰል ኣለካ። ሕጂ ኣብዚኣ ኣነ ክፀቅጥ ዝደሊ፣ ነፍሲ ወከፍ ሰብ ካብ ማንም ኣይንእስን እዩ። ነፍሲ ወከፍ ሰብ፣ ነፍሲ ወከፍ ኤርትራዊ መሰል ኣለዎ። ሕጂ እቲ ሕቶ ክመፅእ ከሎ፣ ሕቶ ምስ ሓተትካ እንተዘይበሪሁልካ መሊስካ ትሓትት፣ እንተበሪሁልካ ከዓ ኣብኡ ርእይቶ ክትህብ ክትክእል ኣለካ። ደኒንካ ዝኽየደሉ ምክንያት የለን። ስቕ በል ኣነ ክፈልጠልካ እየ ዝብለካ ሰብ ደው ከትብል ክትክእል ኣለካ። እስኻ ብዛዕባይ ክትዛረብ እንድሕር ደኣ ኮይንካ፣ ብዛዕባ ህዝቢ ትዛረብ ተዳለኻ ኮይንካ፣ ክትሕተትን ዋላ ካብ ስልጣንካ ክትወርድን ክትግደድ ክትክእል ኣለካ። ካብኡ ተዘረቡ ንሱ እዩ። ነዚ ኢና ንሕና ሕጂ ከም ኣምር ክንሕዞ ዘለና። ኣነ ኤርትራዊ እየ፣ መን እዩ ንዓይ በዚ ሕለፍ በዚ ሕለፍ ክብለኒ ዝኽእል? ዘይበርሃለይ ነገር ክሓትት እየ፣ መሰል ኣለኒ፣ ብዘይ ፍርሒ፣ ብዘይ ስግኣት። እታ ዝሓተትካዮ ሕቶ ግን ብቐጥታ ክምልሰልካ ምእንቲ ከም ኪዳነ ክምልሰልካ እየ። እንታይ ይመስለካ? ንምንታይ እቲ ህዝቢ 2 ዓመት ገይሩ፣ ዓመትን ገይሩ ትብል ኣለኻ? ልክዕ ህዝብና ብሓፂር ክነግረካ፣ ስምዒታውያን እናኾንና መፂና፣ ዘይነበረና ባህርያት። ካልኣይ ነገር ትፅቢት፣ ሰብ ክዝምር ሞ እቲ ጓይላ ምስ ተዐመሮ መፂና ክንፅንበር ንደሊ ኮይና። ሳልሳይ እቲ ዝዓበየ ሕማም መድሃኒት ተሳኢንዎ ዘሎ፣ እዚ ባዕላዊ ኣነ ዝብለካ ዘለኹ፣ ሕጂ ናተይ ርእይቶ እየ ዝብለካ ዘለኹ፣ ናይ GI ኣይኮነን። GI ኢልኩም ከይትሓትዎ። ኣነነት ዝበሃል ሕማም መድሃኒት ተሳኢንዎ። ኣነ፣ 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 ኣነ ጥራይ ኮይና ንብል። ኣነ ፈላጥ፣ ኣነ ክመርሕ ይኽእል፣ ኣነ ከምዚ ጥራይ ኮይና ንብል። ኮፍ ኢልና ሓቢርና ክንሰርሕ ኣይንኽእልን። ሕጂ ሕቶ ክሓተኩም እየ ንዓኻትኩም። ኩለን ውድባት ኣብ ውድብ ዝነበራ፣ እታ ሓንቲ 30 ተመቒላ፣ እታ ሓንቲ ሽዱሽተ ሸውዓተ በፂሓ ኣላ፣ ክትቅፅል እያ። ዘሰማምዐን ምኽንያት ክህሉ ኣይግብኦን። ሕቶ ክሓተኩም፣ ሓቢረን ክሰርሓ ዘይክእላ እንተ ደኣ ኮይነን፣ እሞ ከዓ ኣብዚ ኣፈርክቡ ብዘለወሉ ግዜ ፍልልያትና ገዲፍና ህዝቢ ሃገር ነድሕን ክብላ ዘይክእላ እንተኮይነን፣ ፅባሕ ንግሆ ኣብ ስልጣን መፅአን ህዝቢ ክመርሓ ክጠምራ ክእላ ኢልኩም ትሓስቡ? ካብዚ ተበጊስኩም ኢኹም ስልጣን ኣብ ኢድኩም ከም ዘለዎ ክትሕግዙ ኢለ ዝሓስብ ዝግድድ ኣነ ንዕኡ ጥራይ። እዚ ስልጣን ናተይ እዩ። መን እዩ? ኣነ ኤርትራዊ እየ። መሰለይ እዩ ክሓትት፣ ክብድህ፣ ንመሰለይ ደው ክብል ክኽእል ኣለኒ ክንብል፣ እዚ እቲ ንሕና ኣብ ሓሳብና ክኣቱ ዝደልዮ ኣምር እዚ እዩ። ናትካ ልኡላውነት ከይተረጋገፀ ኤርትራውነት፣ ናይ ሓንቲ ሃገር ልኡላውነት ክረጋገፅ ትርጉም የብሉ። ናይ ውልቀ ሰባት ድምር እዩ ልኡላውነት ናይ ሓደ ሃገር ዘረጋግፅ። ከምኡ ስለ ዝኾነ 98 ካብ 100 ኣምፂና ልኡላውነት ተረጋጊፁ። እንድሕር ዳር ዘየድሚፅና ልኡላውነት ናይቲ ሃገር ኣይምተረጋገፀን። ስለዚ ናትካ መሰል ንመሰልካ ክትብል ደው በል። ዝመፀ ይምፃእ ሕተት። ዝኸበረ መስዋእቲ ክትከፍል ቅሩብ ኩን። እዚ እቲ ወሳኒ። ስለዚ ንምንታይ ዘይተፀበሮ ተልካኒ፣ ከም ዝበልኩኻ እዩ ናተይ ርእይቶ እዩ። እዚ ወደሓንኩም ማይክ ፍሪ። ኦኬ፣ ቴንክ ዩ ኪዳነ። ሆባይ፣ ጃማ ሆባይ። ኦኬ፣ ቴንክ ዩ ኣዝመሪኖ፣ ቴንክ ዩ ዶክተር፣ ቴንክ ዩ ኪዳነ ከማን ኩላትኩም። ዩ ኖ፣ ኩሉ ሲ እቲ ሕቶ እኮ ቀሊል ከም ዘይኮነ ይርድኣኒ እዩ። ዩ ኖ፣ ባህሪ ናይ ሓደ ሕብረተሰብ ክትፅንዕ እሞ ከመይ ሪኣክት ዝገብር፣ እንታይ እዩ ንዕኡ ሞቲቬት ዝገብሮ፣ እንታይ እዩ ዳውን ዝገብሮ፣ እንታይ እዩ ተበላፂ ዝገብሮ፣ ሓደ ዓብዪ ናይ ሶሽዮሎጂ መፅናዕቲ ዘድልዮ ነገር ከም ዝኾነ ይርድኣኒ እዩ። ግን ሕጂ ንሕና ኤክስፐርት ስለ ዘይኮና ሲ እንታይ እቲ ህዝቢ ንዕኡ ሞቲቬት ዝገብሮ ወይ ድማ ኣብ ከምዚ ደረጃ ዘብፅሖ ብዙሕ ፋክተርስ ክህሉ ይኽእል እዩ። Just trying to brainstorm እንታይ እቲ ሩት ኮዝ ናቱ እንድሕር ፈሊጥና፣ I think it applies to most of the issues. ሕጂ ብቐዳማይ ኣጋጣሚ ኮይኑ ሲ ኣብቲ ናይ ስመር ሩም ቅልቅል እንተበልኩ ሲ ኣብኡ ኣጋይሽ ተዓዲምኩም ፀኒሕኩም ሲ ኣግሬሲቭሊ ገሊኦም ሰባት ሲ ከምዚ ቻለንጅ ክገብሩኹም ወይ ድማ ኢቭን ከይትዛረቡ ክኽልክሉኹም ዝደልዩ ዘለዉ ሰንበራታት ከም ዝደልዩ ዝነበሩ ይርዳእኒ። ሕጂ እንታይ ዓይነት ሰባት እዮም እንድሕር ዝተወደቡ ሰባት እዮም። ሕጂ ፖለቲካል ኣጀንዳ ዘለዎም፣ ፖለቲካል ኣጀንዳ ናቶም ድማ እንታይ ከም ዝኾነ ምስጢር ኣይኮነን። ዳርጋ ሕጂ ንዓኹም ከም ሓደ ትሬት እዮም ዝርእዩኹም ኣብቲ ናቶም ቴሪቶሪ፣ ወይ እቲ ማርኬት ፕሌስ፣ እቲ ዕዳጋ ሲ እቲ ንሶም ሰብ ታሽሙ ክገብርዎ ዘለዉ ንዑ ኣንፃሩ እዩ። ሕጂ እንታይ እዩ ኩሉ ግምታት እዩ፣ ፕሮፋይል እዮም ዝገብሩኻ። እንታይ ኢኻ ንስኻ፣ ባክግራውንድ ናትካ እንታይ እዩ፣ ካበይ ናይ ተመክሮ ኢኻ መፂካ፣ ገለ መለታት መፅናዕቲ ገይሮም then they just fight you based ኣብቲ ናትካ ባክግራውንድ ስለ ዝርእዩ፣ ንዕኡ ከም ትሬት ስለ ዝርእይዎ then they fight you back. ሕጂ እቲ ዕላማ በብቦታኻ ኮይንካ፣ እዚ እንታይ ኢኻ ትብሎ፣ ተወዲብካ ሲ ምስራሕ፣ እዚ there is nothing wrong with it. That's the only way out, you know. ፖለቲካል ፍልልያት ክትፃወብ ኣይትኽእልን ኢኻ። ኩሉ ናቱ ፖለቲካል ኦፒኒየን ኣለዎ፣ ፖለቲካል ስነ ሓሳብ ኣለዎ። ግን ኣትሊስት በቃ ዝኽእል ኣብ ሓደ ቦታ ኮይንካ ኣቲ ሎካል ክትገብሮ እትኽእል ነገራት ብኡ ካብ ቦተም ኣፕ ምስራዕ፣ እዚ ኣይዲያል ዝኾነ ነገር እዩ። ንሱ እውን ግን ሓደ ቻለንጅ ኣለዎ ኮይኑ ይስምዓኒ። ካብቲ ቻለንጅስ ናቱ ሲ እቲ ኣብ ዓለም ዘሎ እቲ ኤርትራዊ ሲ ፋሕ ጭንግራሕ ስለ ዝበለ ሲ ነዚ እውን ከምዚ፣ you know፣ ኣብ የፂ ይረኣየኒ። ከምኡ ክብል ከለኹ፣ ያ ሎካሊ ሲ ፀገም ኣይኮነን። ኦፍ ኮርስ ሎካሊ ክትስራዕ ትኽእል ኢኻ፣ ግን ካብቲ ሎካሊ እቲ ኣይዲያ ሒዝካዮ ዘለኻ ሎካል ኣይዲያ እንከሎ ንኻልኦት ሰባት ከመይ ገይሮም ኢምብሬስ ገይሮም ንሴም ኣይዲያ ድሓር ናይ ሓባር ጎል ይኸውን፣ you know፣ ከምዚ ናይ ሓደ ሙቭመንት ተፈጢሩ ሲ እንዳዓበየ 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 ከይድ ድሓር it spreads worldwide ክኸውን። ሕጂ ንዑ ክኸውን፣ you know፣ ኣዓዋቲ ዝኾነ ኣትሊስት ኤግዛምፕል ዝኾነ ታሽሙ እንድሕር ተረኺቡ፣ ሓደ let's say ኣብ ሓደ ሎካል ዝኾነ ዓዲ ከምኡ ገይሮም ዝተዓወቱ ሰባት እንድሕር ኣለዉ ከም ኤግዛምፕል እንዳምፃእካ፣ ያ these people ኣብ ከምዚ ዓዲ ሲ ብከምዚ ተዓዊቶም እዮም፣ ስለዚ ካብቲ ናቶም ዓወት ተማሂርና ከምኡ ክንቅፅል ኢና ከም ሓደ ኤግዛምፕል ትወስዶ። ሕጂ ሓደ ካብቲ ፀገማት ኮይኑ ዝስምዕ፣ እቲ ካልእ ኦፍ ኮርስ እቲ ናይ ውደባ፣ እዚ ናይ ውድባት ከምዚ፣ you know፣ ውድባት ሲ ተፈቲነን እየን፣ ኦልሬዲ ዕድል ተዋሂበን እየን። ብዘይ ቃል ዓለም The last 20 ገለን ዓመት ሲ ኦፖርቹኒቲ ነይርወን ግን ክጥቀማሉ ይከኣላን። ህዝቢ ዝሒሉ ዳሴት። ኣነሲ ሕጅስ ካብቲ ተሲአን ካልኣይ ግዜ ህዝቢ ኣተሲአን ሲ ታሽሙ ክገብራ ዝኽእላ ኮይኑ ይስምዓንን። ሕጂ ሓድሽ ነገር ምፍታን ኩሉ ግዜ ፅቡቅ እዩ፣ ግን ኣብ ግብሪ ክትተግብሮ ሓሳብን ብሓሳብ ዘሎን ኣብ ግብሪ ክትውዕሎ ግን it's not the same thing. Maybe in theory ልክዕ ክኸውን ይኽእል እዩ እቲ ሓሳባት፣ ግን ክትተግብሮ ምስ ተበገ ነገራት የጋጥሞ። ሕጂ that's why እቲ ሕቶ ሓቲተ ዓንቲ ወይ ንዓኹም ሲ ኣብቲ ትገብሮ ዴይሊ ከምቲ ሕጂ ትገልጾ ነበርኩም ሲ ስለ ትራኸቡ ኣኼባታት ትገብሩ ሰባት ትእክቡ and then ገለ ተማሂርኩም ክትኾኑ ትኽእሉ ኢኹም ዝብል ግምት እየ ሓቲተኩም እሞ ብካልእ ምክንያት ኣይኮነን። I didn't want to cast doubt ኣብቲ ትገብሮ ዘለኹም ክትዕወቱ። ኣነ እውን ዝገብረል ላስት ይር እንታይ ትገብር ኣለካ ኢሉኒ እዚ ዶክተር ኣርያ። ኣነ እቲ ናተይ ሊሚቴሽን ኣለኒ፣ ናይ ቴክኒካሊቲ ነገር እዩ እምበር ናይ ተገዳስነት ገለ ኣይኮነን። ሕጂ ካብቲ ዘለኹ ከባቢ ርሑቕ ስለ ዝበልኩ ሞስትሊ ኣብቲ ኦንላይን ዲስካሽን እየ ዝሳተፍ እምበር ፕራክቲካሊ ኣብ ከደ ገለ ከይድ ኣገዳሲ እንተዘይኮይኑ ብዙሕ ይርሕቐኒ ስለ ዝኾነ እየ እምበር ቀደም ከምኡ ገብር ነይረ ማለት when I was single, you know። ሕጂ ግን little bit life እውን ምሳኻ ታች ምሳብ ስለ ዝገብር ይፀግም እዩ እሞ ኤኒዌይስ እዚኣ ክብል እየ ደልየ። ካልእ ብዙሕ ነገር ተቃውሞ ዋላ ገለ የብለይን። እቲ ፀገም ናትኩም ኣይኮነን፣ ሓቂ ዘረባ እንድሕር ኮይኑ ፀገም ናይቲ ህዝቢ እዩ። እቲ ህዝቢ ሲ ንምንታይ ከምኡ ኮይኑ ግን it's another story ነው። እቲ ስርዓት ዝፈጠሮ ነገራት እዩ ነው። እቲ መንፈስ ናይ ተወፋይነት ቀደም ሓደ ሲ ኮሚትመንት ወስድ ሰብ ኣብቲ ዕላምኡ ክቃለስ ትብል ላዕልን ታሕትን ንኸይድ ማዕፆ እንዳኳሕኮሐ ገለ እንዳገበረ ገንዘብ ሬዝ እንዳገበረ ሞቲቬት እንዳገበረ ሰብ ይቃለስ ነይሩ። ሕጂ ግን ከምኡ ዝብል ናይ መንፈስ ናይ ኮሚትመንት የለን። ሕጂ ንምንታይ ኮይኑ እቲ ናሽናሊዝም ቀደም ዝነበረ እንዳሃሰሰ ከይዱ ንምንታይ በቲ ግፍዕታት ዝወርዶ እቲ ህዝቢ they started ታሽሙ ክኾኑ ጀሚሮም። ማለት ሲ በቃ خلاص why should I care, why should I pay ነዚኦም ሲ ንምንታይ ገንዘበይ ዝህልፍ ንምንታይ ግዜ ዝቐትል ገለ ኢሉ ዝቐብፅ እውን ሰብ ኣይሰኣንን እዩ። ሕጂ ብዙሕ እዩ እቲ ምክንያቱ ሓደ ጥራሕ ክኸውን ኣይክእልን እዩ፣ ግን ኦቨርኦል እቲ you know እቲ ናይ ዛሕሊ ሲ ኢና ሓፈሻዊ ተፈቲኑ ብዙሕ ነገራት ግን ኩሉ ሕጂ ዓንተዊ ዱፕሊኬሽን ክብለካ ከለኹ ሲ not necessarily exactly ናይቲ ሓሳብ ናትኩም ማለት ዘይኮነ እቲ you know ካምፔን ዝገብሩ ሰባት ብዙሓት ኣለዉ። ይኸዱ ኣብ ዝኾነ ቦታ ንሕና ኢና ጥዑያት ነቶም ሕጂ ጥዑያት ነብሶም ማርኬቲንግ ክገብሩ ከለዉ ነቶም ካልኦት እንዳፀለሙ እዮም ኒው they start casting doubt። እዚኦም ሲ ከምዚኦም እዚኦም ኣይትእመንዎም፣ እዚኦም ህግደፍ እዮም፣ እዚኦም ናይ ጀብሃ እዮም፣ እዚኦም ናይ ውድብ ከለ እዮም ወይ ናይ whatever ብራጃ ናይ ገለ ናይ ገለ እንዳምፅኡ ኣብ ጥርጥር ከም ዝኣቱ ይገብርዎ ነቲ ብልቡ ክሰርሕ ዝኽእል። ሕጂ እዚ እውን ሓደ ካብቲ ፋክተርስ እዩ። ሰባት እንድሕር ኣብ ንሶም ክኸስቡኻ ፖዚቲቭ ሜሴጅ ክንዲ ዝሰዱ እዚ ከምዚ ኔጋቲቭ ካምፔን እዮም ዝገብሩ። ሕጂ ዶክተር ኣርኣያ ሕጂ ገለ ክረኽብሉ እንድሕር ደልዮም ሲ ፈቲሾም ፈቲሾም ኣብ ገለ ዓቢ ነይሩ ምስ በዓል ከል ዝዛረብ ነይሩ ገለ መኔታት ኢሎም ሕጂ ንዑ እዮም ኣታክ ዝገብሩ። You know ሕጂ ከምኡ ዓይነት መንፈስ እዩ እቲ ኔጋቲቭ ኤነርጂ ኣብቲ ደንበ ተቃውሞ ኢን ጀነራል ብከምዚ ዓይነት እዩ ዝኸይድ ነይሩ ዝሓለፈ ክንደይ ዓመታት። ሕጂ እዚ ማለት ነዚ ናይ ግሎባል ኢኒሽቲቭ ዘይኮነ ነቲ ደንበ ተቃውሞ ብሓፈሽኡ ዳርጋ ቀቲልዎ እዩ እቲ መንፈስ ናይ ታሽሙ ዝብል ርእይቶ ኣለኒ። ዝተረፈ thank you ኣኒሐልኩም ማይክ ገዲፈ ኣለኹ። እዚ just comment እምበር ዋላ ሓንቲ ሕቶ ኣይኮነን። ገዲፈ ኣለኹ። እስከ ካለ ኣዝማሪኖ ክሕዛ። ኦኬ ኦኬ። ኣብ ማይክ ኣለኹ። ሆባይ ሓንሳብ እስኪ ዶክተር ሆባይ ኣሪሆም። ኣብ ማይክ ኣለኹ ደኣነ ሰምዑ እንደለኹም። ፅንሓና ዶክተር ሞገስ ሓንሳብ ፅንሓና። ሆባይ ኦኬ ቆቢዕካ እሞ ግበር ሆባይ። I have to send you some messages. ቆቢዕካ ግበር ፕሊዝ ሓንሳብ ዶክተር። ኦኬ ኖ ኖ ሆባይ ሓደ ምስ ናይ ፋሚሊ ጉዳይ ገለ ገለ ኢሉ ኤክስኪዝ ይኽብ ፀኒሑ ንቃልሲ ንኸይቃልስ እሰስ ቅብልቲ ይኮነትን። ንሕና እውን ኣብ ቦታ ዘለና ዝተፈላለየ ነናትና ቻለንጅ ዘለና ሰባት ካብ ዝተፈላለየ ኣከባቢ ወይ ድማ ዳይሬክሽን ዝተኣኪብና ብቴክኖሎጂ ዝዓደለና ፀጋ ፓልቶክ ንቃለስ ዘለና ሰባት ምዃንና ክነግሮ ይፈቱ። እዚኣ እንዳበልኩ እቲ ምኽንያታት ክጥቀስ ፀኒሑ እንድዩ። ሕጂ እንታይ ኢና እምበኣር እቲ ቻለንጅ ብዙሕ ካብ ኮነ ካብ ስቕ ኢልካ ምድቃስ ማለት ሕልሚ ፈሪሕካ ከይደቀስካ ኣይሕደርን እዩ ዝብል ብሂል ሒዝና መምስ ዘለና ቻለንጅ ክንገጥሞ ወሲንና ንዓኻትኩም ከዓ ክስዕቡና ምዃንኩም ስለ ዝኣመንና ኢና ናብዚ ላይን ኣፕ ተሰሊፍና ዘለና። ከምቲ ዓንቲ ወይ ኪዳነ ዝገለፁ ከዓ እንደገና ፕሮፌሰር እውን ግዜ ናይ ደቅና ናይ ፋሚሊ ዋላ እውን ኣብ ዓዲ ክበፅሖም ዝኽእል ስግኣታት ከይፈራህና ዝባንና ቀሊዕና ንቃለስ ኣለና። ስለዚ እዚ ኣብ ግምት የእቲኻ ምእካብ ፀጋ ምዃኑ ንኣምን። ንዝተኣከበ ሓይሊ ድማ ንሕና ክንጓነፅ ኣይንደልን። ብውሕዱ ግን ብሓደ ኣብ ውሽጢ ሃገር ከፊእዎ ዘሎ ህዝቢ ሰላም ከም ዝደሊ ወይ ድማ ናፅነት ከም ዝደሊ ከስተንፍስ ከም ዝደሊ ኩላትና ንሰማማዓሉ ስለ ዝኾነ ኣብታ ንሰማማዓላ ብሓደ ክንሰርሕ ንኽእል ኢና ኢልና ንኣምን። ቃልሲ ኣብ ደገ ኮንካ ከም ስኒ ኣድጊ ኣብ ሓደ ክንመፅእ ኣይንፅበን። እንታይ ደኣ ብውሕዱ ኣብቲ ሓደ ዝሰርሓና ዝኽእል ብሓደ ክንቃለስ ከም ዝኽእል ከዓ ንኣምን። ስለዚ እዚ እናኣመንና ከለና እንደገና ጥቕስ ኣቢልዎ ነይሩ ጉባኤ ዓንቲ ወይ ስግኣታትና ደኣ እንታይ እዩ? ካብ ውሽጢ ዝመፀና መዓት ስግኣት ኣሎ፣ በቲ ሰዓት ካብ ደገ ሓይልታት ዝመፅእ ስግኣታት ኣሎ፣ ተበለፅቲ ሃገራውያን መሲሎም ድማ ነቲ ሰላምና ክጨውዩ ዝደልዩ ከዓ ኣለዉ። እዚኦም ዓይነት ከዓ ኣለዉ፣ እቶም ናይ ረብሓ ንብሎም። እቲ ካልእ ዓይነት ቃልሲ ከዓ እንተ ደኣ ኣስተውዒልናሉ ከዓ እንታይ ይመስል? ገሊኡ ህልኽ ዝበዝሖ ሕነ ክፈድር ዝደሊ ዝተኣከበ ጉጅለ ኣሎ። ነዚ ኸ ከመይ ኢና ክንሕዞ? ካልእ ኣብ ጓል መንገዲ ኮለል ከብለና ዝፅዕር ሓይሊ ኣሎ። ምክንያቱ ኣጀንዳ ዘይብሉ ስቕ ኢልካ ካብ ባዶ ተበጊስካ ነቲ ገድልን ታሪኻዊ ኣመፃፅኣናን ዘቆሽሽ ወይ ድማ ታሪክ የብልና ዝዓይነቱ ዘስምዕ ዘረባታት ከኣ ኣሎ። ንሕና ኣብታ ልእላውነት ኤርትራ ንኣምን፣ ንህዝቢ ኤርትራ ሰላም ክመፀሉ ንኣምን፣ ኮንስቲቱሽን ኣብቲ ሃገር ክህሉ ንኣምን፣ ናይ ደገ ሓይልታት ኣጥቢቕና ንቃወም። ቃልሲ ሓይልታት ኣብ ታሪክ ብልቢ ንቕበል ሓይልታት ኢና። ሃገራውነት ከዓ ንኣምን ዜጋታት ኢና። ነዛ ኣብ ግምት እቲና ሕጂ ካባኹም ንፅበዮ እንታይ እዩ እዛ ሰዓት እዚኣ? ምክንያቱ እናጠቓለልና እንዲና ንኸይድ ዘለና ሕጂ ዳርጋ ልዕሊ 5 ሰዓት ኣብዚ ኮፍ ኢልና ኣለና ምሳኹም። እቶም ነዚ ናትና መግለፂ ወይ ድማ ኣስተምህሮ ዝዓገብኩምሉ በዚ ንበኩም ዘለና ኢሜይል ኮንታክት ግበሩና። ብቁልጡፍ ኣብ ከባቢኹም ጉባኤና መስሪትና ባይቶና ነቕውም። እቶም ተሓጎስኩምልና ከዓኒ ካብ ልቢ ነመስግን። በዚ ናትና ኣቀራርባ ባህ ዝበለኩም እንኳዕ ሓጎሰኩም ንብል። ሓጒስናኩም ክኸውን ከዓ ደስ ይብለና። ነቶም ዘይተሓጎስኩምልና ከዓኒ ንሕና ኣብ ቀፃሊ ንዓኹም ዘሐጉስ ዓይነት ትሕዝቶ ሒዝና ክንመፅእ ተስፋ ኣለና። ነቶም ኣብዚኣ ውሽጢ ዘለኹም እውን እንተላይ እቲ ናይ ስርዓት ህግደፍ ደገፍቲ፣ እቲ ስርዓት እውን ሕማቕ ነገር ጥራሕ ኣይኮነን ተኸቢቡ ዘሎ። ኣብቲ ሃገራውነት ዝመልኦ ብኸመይ ጌርና ከዓ ናብ ፒስ ኤንድ ሪኮንሲሌሽን ገፅና ብሓደ ክሳደይ ክሳድካ ዘይኮነሲ ይሂን ምሂን ዓዲ ይቕረ፣ ዓዲ ምሕዳግ፣ ዓዲ ሕጊ ትኸውን ሃገርና እዩ ተስፋና። ንሕና ምንም ቂም የብልናን፣ ብዝኾነ ቂም ዘለና ሰባት ኣይኮንናን። ኣብ ዝተፈላለየ ግዜ ነቲ ስርዓት እውን ጠጠው ኢልና ክንምጉተሉ ደምናን ረሃፅናን ብርክናን ወፈና ኢና መብዛሕትና። ግን ምስ ጉዕዞ እቲ ኩነታት ኣብ ሕማቕ ተፀበናዮ ስለ ዘይኮነ እቲ ረኣይና ስለ ዝተጨወየ ግን ስለዚ በዚ ዝኸዶ ዘለና ክንከይድ ከዓ ተገዲድና። ኣንፎርቹነትሊ ከዓኒ ከምቲ ዝግብኦ እቲ ምጥርናፍ ስለ ዘይከደ ክንጥርነፍ ከዓ ንፅዕር ኣለና። ንስኹም ከዓ ኣብቲ ኤምባሲኹም ብወገንኩም ከዓ እቶም ተቃወምቲ ዝሓትዎ እንታይ እዩ? ሲምፕል ነገር ኮንስቲቱሽን ክህሉ። እዚ ኮንስቲቱሽን እንተ ደኣ ተገይሩ ዋና ናይቲ ለውጢ ህዝቢ ክኸውን እዩ። ሽዑ እቲ ከከም ሚዛኑ ሰብ እንዳዳኛ እዩ ዝፈረደሉ እዩ። ቤት ማእሰርቲ ጠጠው ክብል፣ ሰብ ብነፃ ዝንቀሳቐሰሉ፣ ሓንቲ ራእይ ክትህልወና ኢና ንፅዕር። ነቶም እዚ ንውሽጢ ትኸይድን እዩ። ነቶም ኣብ ደገ ዘለና ግን ወከልትና እንደሊ ኣለና፣ ድምፅና እንደሊ ኣለና፣ ንዓና ዝለኣኸና ኣገልጋሊ እንደሊ ኣለና። መፂኡ በዚ እቶ በዚ ውፃእ ዘይኮነ ዝብለና ሲ ትርግታ ህዝቢ፣ ኣውያት ኣዴታትና ዝሰምዕ፣ ጭንቀት ህፃውንትና ዝሰምዕ፣ ስደትና ጠጠው ደብል፣ ኣብዚ ዝኸድናዮ ዕድላትና ንምንጠለሉ ዘሎ እዋን ስለ ዝኾነ፣ ነዚ ስደተኛ ከዓ ከመይ ገይሩ ብሓደ ጠርኒፉ እቲ ሃገራዊ ስምዒት ኣብ ውሽጡ እንዳሃነፀ ብባህላዊ መዳያቱ፣ ብማሕበራዊ ጉዳያቱ፣ በቲ ፖለቲካዊ ዕድላቱ፣ ብቁጠባዊ ዕድላቱ፣ ከም ዜጋ ኣፍ ልቡ ነፊሑ ዝኸደሉ ህዝቢ ክኸውን ንደሊ ኣለና። እናይ ዝመፀ መላገፂ ክንከውን ኣይንደልን ኢና። ነዚ ክገብሩ ዝኽእሉ ከዓ ዓቕሚ ዘለዎም ሰባት ስለ ዘለዉ፣ እዚ ፃውዒትና ግሎባል ኢኒሼቲቭ። እዚ ፃውዒት እዚ ቁኑዕ እዩ ትብልዎ እንተኾንኩም፣ ያላ፣ ብዙሕ ተዘትዩ፣ ብዙሕ ተባሂሉ እንድዩ። ካብ ሕጂ ንንዮ ብዙሕ ዘረባ ዘድሊ ኣይኮነን። ናብ ተግባራዊ መደባትና ንእቶ። ኣነ ብወገነይ ክወፅእ ሕጂ ዳርጋ ቁርካ ሰዓል ሒዛትኒ ስለ ዘላ፣ ወደሓንኩም የቐነለይ። ክቡራት ኣሕዋተይ ኣብዚኣ ውዒሎም ኣለዉ ምሳኹም። ካብቲ ግዜኦም፣ ናይ ግዜ ናይ ፋሚሊ፣ ግዜ ናይ ዕረፍቲ እዩ ኣብዚ ዝሓልፍ ዘሎ እሞ፣ ንሕና ወይ ክንማጎት ወይ ድማ ፖለቲካዊ ኣስተምህሮ ክንህብ ብቕዓትን ክእለትን ወይ ድማ ወልፊ ሃሊና ዘይኮነ፣ ሕሙማት ስለ ዝኾንና ኢና በቲ ህዝቢ ዘለና እሞ፣ ነቲ ሕማምና ክትወድኡልና ተስፋ ኣለኒ። ወደሓንኩም፣ ክብረት ሃበለይ፣ የቐነለይ። ወደሓንኩም። ኦኬ፣ ዶክተር ሞገስ፣ ቴንክ ዩ። ኣብ ማይክ ኣለኻ መስለኒ ገና። ፍሬታ መን እዩ ዝብል ዘሎ ብዚ ሓደ? ሓዊ ፍሬታ፣ ገዛ ግደፋ ሕራይ። መታን ፅባሕ ከይትፅግመካ ክትኣቱ፣ ሕጂ ውፃእ ሰላሕ ኢልካ። ከምኡ ሓይሽ ዶ ሆባይ? ንዶክተር ሞገስ ሚስ ኣንደርስቱድ ትብሎ ነርካ። ንዓስክ ሆባይ ሪስፖንድ ሞር ክላሪፊኬሽን። ንዓ ሆባይ። ኣለኹ። ዶክተር ዘመን ሲ ኦኬ፣ እንዲያም። ከምዚ ኤክስኪውዝ ዝገብር ዘለኹ ገለ ሜታት ገይሩ ተረዲኦ ነው። ኣነ ሲ ዝበልኩኻ ሲ ካብ ቃልሲ ኣይደኸምኩን፣ ይሰርሕ እየ ዘለኹ። What I said is ኣብቲ ቦታ ኮመን ትእከበሉ ሲ ርሑቕ እዩ ንዓይ። I don't live ኣብቲ ኮር ናይቲ ዳውንታውን። ሕጂ ኣብኡ ከይድ ብዙሕ ክመላለስ ይፀግመኒ የለ ደኣ እምበር፣ ታሽሚ ይኮንኩን ጌጋ ተረዲእካኒ። ከምዚ ናይ ዘረባ ጥራሕ ሰብ፣ ዘረባ ጥራሕ እየ ዝፈቱ እሞ ኣክሽን ኣይፈቱን እየ ዝብለካ ኣይኮንኩን። So ንስኻ ኮሚትመንት ትወስድ ኣለኻ፣ ኩሉ ሰብ በብዓቕሙ ኮሚትመንት ትወስድ ኣሎ። So ኣብዚኣ ቁርብ ጌጋ ትረዳእካና መሲሉኒ እሞ ከምኡ ኣይኮነን። ማይ ቢግ ኣፖሎጂ፣ ካብ ልቢ ይቕረታ ሓተካ ወባይ፣ ካብ ልቢ ሓተካ። ብኦንላይን ኣለና እሞ ብኦንላይን ክተኽበና ትኽእል ኢኻ ክብል ኢለ እየ። ያ፣ እሞ ዲስታንስ ስለ ዝርሕቐኒ ኢለካ ደኣ እምበር ኣነ ክሳተፍ ኣይደልን እየ ኣይበልኩኻን። ስለዚ ከምኡ በቃ ጌርካ ኖ፣ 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 ወሲድካ ነው። ማይ ኣፖሎጂ፣ ይቕረታ ይገብር፣ ተቐበለኒ ማይ ኣፖሎጂ። I apologize completely. ይቕረታ ሓተካ ወባይ። Don't worry, it's okay. ሕጂ ፋታ ኣለኻ ዶ? ፋታ እስኪ ኣብ ሪጋ ኣሎ? ያ፣ ኣለኹ። ኦኬ፣ ተዛረብ፣ ናትካ ሪጋ እዩ። Oh, thank you. ኣዝማሪና፣ after a little while ኣነ ክወፅእ እየ፣ ድሓር ክምለሰኩም እየ። I need to step out፣ ግን I think ኣለኹ ምሳኹም። ኦኬ፣ ቁሩብ ጥራሕ ሓግዘኒ ደሓን። ኣነ እውን ዳርጋ ገዛ ምእታወይ ኣይተርፈኒ እዩ፣ ሕጂ ወዲአ ጉዳይ። እንዲያም ፋታ፣ ሓደ ሰዓት ጥራሕ ሓግዘኒ ሆባይ። ክብሮም መስያቶ እያ ምስለኒ። እንዲያሞ ፋታ፣ እንዲያሞ። ቀዳምነት፣ እዚ መደብ ወዲኦም ድዮም? ዶክተር መን እዩ? ዳርጋ ኣለዉ፣ ኣለዉ። ዶክተር ሞገስ ከይዱ ክኸውን ይኽእል እዩ፣ ኣለዉ መስለኒ። ስጋብ ነፋንዎም ሕቶ ተለካ ክትሓትት ትኽእል ኢኻ። ጠዋል፣ ከይድና ስጋብ ድብሉ በዓል። ኦኬ። ኦኬ፣ ኦኬ፣ ቴንክ ዩ ዝዓርክ። ኣነ እኳ ሕጂ መፅአ ምኾን እዮም ዝሕቱ። ዘሎ ፀገማት ኣብዚ ደንበ ተቃውሞ ኩላትና በብወገንና ንሪኦ ኣለና ዶ? ማለት ባት ኣለዋ ገለ መለታት ዋላ ሓንቲ ክሰርሓ ኣይተረኣያን፣ ነናተን ፀግዒ ሒዘን ገለ ናይ ሃይማኖት ገለ ብዙሕ ፀገማት ርኢና ኣለና ማለት እዩ። ሕጂ እዛ GI ትብል ጥርንፍነት ነዚ ዘሎ ፀገማት ኣብ ግምት ኣእትያ እንታይ ፍሉይ ነገር ኣምፂኣ ኣላ ሕጂ? ስለዚ እዚ ህዝቢ ኣብ ሓደ ዝመፀሉ ዋላ እተን ውድባት ዘለዋ ምስኣተን ዲስካስ ጌርካስ እዚ ደንበ ተቃውሞ ኣብ ሓደ ነጥቢ መፂኡ እቲ ዕላማ ንዘሎ ስርዓት ኣሊኻ ንህዝቢ ዝጠቅም ምሕደራ ንምምፃእ እንድዩ። ኣብ ሓደ ነጥቢ ዝመፅኣሉስ እንታይ ዓይነት ሲስተም ዝተገበረሉ? ኢድሚ ሓቲትኩሞ ትኾን እዮም፣ ግን ሕጂ ስለ ዝመፃኹ እየ፣ ሶሪ። እንታይ ዓይነት ሲስተማት ዝተኣታተወሉ ሕጂ ፍሉይ ዝኾነ ካብቲ ዝነበረ ቅድሚ ሕጂ፣ ማለት ተፈናቂሉ ዘሎ ነገራት ኣብ ሓደ ነጥቢ ዝመፀሉስ እንታይ ዓይነት ሲስተም ተጠቂምኩም ኣለኹም? ነቶም ውድባት ይኾና ዋላ ነዚ ፋሕ ኢሉ ዘሎ ህዝቢ ዘይተወደበ ማለት እዩ። መብዛሕትኡ ሰብ ኣይተወደበን፣ በብዘለዎ ይዛረብ ዘሎ፣ ርእይቶ ዝህብ ዘሎ። ሕጂስ ነዚ ኣብ ግምት ኣእቲኻስ ኣብ ሓደ ነጥቢ ዝመፀሉ እዚ ደንበ ተቃውሞስ እንታይ ዓይነት ነጥብታት ወይ ከዓ እንታይ ዓይነት ሲስተም ኣዳሊኹም ኣለኹም? Thank you። እዞም ብፆተይ የለውን መስለኒ፣ ኣነ ጥራይ ዳ ከይኮን ዘለኹ። እሞ ደንጒኻ ዳ መፂኻ ከይትኸውን እምበር ክንገልፅ ውዒልና እንዲና። ንሕና ናይ ፖለቲካል ሙቭመንት ኣይኮናን። ዕላማና ዝጀመረና ነዚ ምንቅስቃስ እዚ እተን ውድባት ከምቲ ትፈልጦ ኢኻ ኣብ 30ታት በፂሐን ኣለዋ። እቲ ህዝቢ ኣይተጠርነፈን። ስለዚ ከም ኣማራፂ ንህዝቢ ክጥርነፈሉ ዝኽእል መኣዲ ክንፈጥር ኢልና ተበጊስና ማለት እዩ። ግሎባል ኢኒሻቲቭ ዕላምኡ ከዓ እንታይ ይመሲልኳ? ናይ ፖለቲካል ምንቅስቃስ ኣይኮነን እዚ። እዚ ሲቪላዊ ምንቅስቃስ እዩ። ንነዊሕ ዝጠመተ ዕላማ ከዓ ኣይኮነን። ንህዝቢ ጠርኒፍካ ኣሳቲፍካ ኣብ ሙሉእ ዓለም ዘሎ ኤርትራዊ ዘይተጠርነፈ ኣብተን ውድባት ጠርኒፍካ ኣብዚ ዘለዎ ከተማ እቲ ህዝቢ ባዕሉ ይጠራነፍ፣ ተወከልቱ ይመርፅ። ብሃገር ደረጃ ኣብቲ ዝነብርሉ ዓዲ ከም ካናዳ ንኣብነት ኣብ ዝተፈላለያ ፕሮቪንስስ ኣለዋ። ወከልቲ ናይ ሓደ ፕሮቪንስ ማለት ካብ ከተማ ናብ ዞባ፣ ካብ ዞባ ናብ ሃገር። ብሃገር ደረጃ ካናዳ እንድሕር ደኣ መሪፃ ወከልታ፣ ኣሜሪካ ከዓ ናታ ወከልታ እንድሕር መሪፃ፣ ካብ ታሕቲ ንላዕሊ፣ ኤውሮጳ ከዓ እተን ዝተፈላለያ ሃገራት ነናተን መሪፀን፣ ኣብ ማእከላይ ምብራቕ ከምኡ እንተመሪፀን፣ ኣብ ኣፍሪቃ ከምኡ እንተመሪፀን፣ ኣብ ኣውስትራልያ ከምኡ እንተመሪፀን፣ እዞም ዝተመርፁ ሽማግለታት ተኣኪቦም ብዓለም ደረጃ ጉባኤ የካይዱ ማለት እዩ። ጉባኤ ኣካይዶም ብናይ ዓለም ደረጃ ክመርሕዎም ዝኽእሉ ከዓ ካብቶም ጉባኤ ዝተሳተፉ ክውክሉና ክእሉ እዮም። እዚኣቶም ምሁራት እዮም፣ ዓበይቲ እዮም፣ ተመክሮ ዘለዎም እዮም ኢሎም ካብቶም ዝተመርፁ ናይ ሙሉእ ዓለም ወከልቲ ተመሪፆም ብዓለም ደረጃ ነቲ ኣብ ደገ ዘሎ ኤርትራዊ ክመርሑ። ኣብ ዝኾነ ሃገራት ከም በዓል ዩናይትድ ስቴትስ ኹና፣ ኤውሮጳ ኹና፣ ዩናይትድ ኔሽን ኹና ወከልትና ኮይኖም ኣብ ክንዳና ኣፈኛታት ኮይኖም ይሰርሑልና ማለት እዩ። ክሰርሑ ከለዉ ግን እሱ ናይታ ሃገር ብቐንዱ ነቲ ኣብ ውሽጢ ዘሎ ስርዓት ክእለየሉ ዝኽእል መንገዲ ብመፅናዕቲ ስልቲ ናታቶም የካይዱ ማለት እዩ። ነዚ ክገብሩ ሓገዝ ከድልዮም እዩ። ኦፍኮርስ ካብ ናይ ዲፕሎማሲ ኹን ናይ ቁጠባ ኹን ገንዘብ ክሓቱ ካብ ዝተፈላለያ ውድባትን ሃገራትን ናቶም ሓላፍነት ይኸውን ማለት እዩ። ሕጂ እቲ ስርዓት ኣብ ውሽጢ ዘሎ ክእለ ምስተን ኣብ ውሽጢ ዘለዋ ምንቅስቃሳት ናይ ደለይቲ እውን ምስኣተን ርክብ ይህልወን ብምስጢር ማለት እዩ። ንዓታቶም ሞራል ይህብዎም፣ ናይ ካልእ ፋይናንሳዊ ሓገዝ ይህብዎም፣ ናይ ዲፕሎማሲያዊ ሓገዝ ከዓ ይህብዎም። ኣድላይሲ ብውሽጥን ብደገን ዝስራሕ ኣክቲቪቲ እዩ ማለት እዩ። ካብኡ እንድሕር እቲ ስርዓት ወዲቑ ኤቨንቹዋሊ እቲ ሶሪ፣ ጎረረይ ምሉእ መዓልቲ ስለ ዝወዓልኩ ጎረረይ ነቒፁ። እቲ ዕላማ እንታይ እዩ? ዲሞክራሲያዊት ኤሪትራ ብቕዋም ትመሓደር ሃገር ንምትካል እንድዩ እቲ ዕላማ፣ ካልእ እኮ ኣይኮነን። ንሓደ ስርዓት ኣውዲቕካ ካልእ ስርዓት ምትካእ ደይኮነ፣ ፍትሕን ቅዋምን ዘለዋ ሃገር ንኽትቀውም እዩ እቲ ዕላማ። እዚ ምናልባት ግዝያዊ መንግስቲ ድዩ ኮይኑ ከካይዶ ንግዚኡ ክሳዕ ህዝቢ ባዕሉ ዝመርፅ መራሒኡ፣ እንተ ንዓመት እንተ 2 ዓመት ብግዝያዊ መንግስቲ ክትመሓደር ማለት እዩ እቲ ሃገር። ካብኡ እተን ውድባት ዝበሃላ ኸዓ ኣትየን ኣብኡ ንህዝቢ ጎስጓስ ኣካይደን፣ ንስኻ ንኣብነት ወይ ኣነ ነታ ሓንቲ ፓርቲ እንተኾይነ ዝድግፍ ኣብኣ ኣትየ ቃልሰ የሰላስል ማለት እዩ። ግድነት ኣይኮነን ኣብ ሓደ ኩልና ተጠርኒፍና ክንሰርሕ፣ ኣብ ዝተፈላለያ ውድባት ኣቲና ንዓና ዝምችኣና ዝመሰለና ንሃገር ዘርብሕ ዝመሰለና ውድብ ኣቲና ምስኡ ምንቅስቃስና ንገብር ማለት እዩ። እቲ ዝበዝሐ ህዝቢ ዝዓሰሎ ውድብ ከዓ መራሒ ሃገር ኮይኑ ይምረፅ። እዚኣ እታ ዕላማ ቀላል እኳ እያ። ብዙሕ ዘዛርብ ኣይኮነን፣ ብዙሕ ትንታነ ዘድልዮ ኣይኮነን። ህዝቢ ይጠርነፍ፣ ጠርኒፉ ወከልቱ ይምረፅ፣ ወከልቱ ምስ ተመርፁ ብዓለም ደረጃ ዝመርሕዎ መራሕቲ ንኽምረፁ እዩ እቲ ዕላማ ዘሎ። ስለዚ ቀሊል እዩ ዝመስል ክንዛረበሉ ከለና፣ ግን ኣብዚ ከምዚ ሎም መዓልቲ ሸንኮለል ክንብሎ ዝወዓልና ብሕልፊ እቶም ኣንፃር ነዚ ዝካየድ ቃልሲ ንኸይዕወት ዝሰርሑ ፖዚቲቭ ዝኾነ ኣይድያ እውን ክህቡ ይክእሉን እዮም። ክትሓቱ ፅቡቅ እንድዩ። ክትሓቱ እቲ ንሕና ከዓ ዝመስለና ከነብርሃልኩም ግቡእና እዩ። ተወሳኺ እውን ሓሳብ ከምዚ እንተኾነ እንዳይሓይሽን ዝብል ርታት እንተሃልዩ እውን ኣብቲ ዌብሳይት ናህና ኣትይኹም ምኽርኹም ክትልግሱ ትኽእሉ ኢኹም። ግን ዕላማና ኩልና ሰስራሕና ስራሕና ክንገብር ኣለና፣ ክንውፈየሉ ኣለና፣ ክንሰርሕ ኣለና። እቲ ምንቅስቃስ ክድንፍዕ እንድሕር ደኣ ኮይኑ ኢደ ኢድካ ክበሃለሉ ዝግባእ እዩ እምበር ንውሕዳት ሰባት ዝምልከት ኣይኮነን። ኤርትራ ሃገር ናይ ኩልና እያ፣ ህዝቢ ከዓ ህዝብና እዩ። ስለዚ እዚኣ እያ እታ ክብለኩም ዝደሊ እሞ የቐንየለይ። ሕጂ ሳብ ምጥቃምና ከድና ሙሉእ መዓልቲ ውዒልና ስለ ዝኾንና ሓደ ክልተ ሰሚዕና እስካብ ምውፃእና እዩ። የቐንየልና ብጣዕሚ። Okay, big guy, thank you very much. ሕጂ ፕሮፌሰር ሲ ደኺመ ኣብዚ ሙሉእ መዓልቲ ውዒለ ክፋነኩም ደልየ ስለ ዝበለ ዕድል ንህቦ። ድሓር ኣብቲ ኮመንትስ ይኹን ሕቶታት ዘለኩም ኣብ ሪጋ ሒዝኩም ዘለኹም ክትቕፅሉ ዲኹም። ፕሮፌሰር ሓዛ ማይክሮፎን። ኣነ እውን ቁርብ ዕሪፈ ክመፀኩም እየ። Okay, thank you. ሆባይ፣ thank you so much. እንታይ መስለኩም ኣሕዋት፣ ሕጂ ግን ደፊርካና ኣይትበሉኒ እምበር ኣቀ ደኺመ እየ። ካብ ሰዓት 2 ክሳብ ሰዓት 8 ገለን ኮይኑሲ ጠምየ ኣለኹ፣ ደኺመ ኣለኹ። ስለዚ ኣይትሓዙለይ፣ ግን ድፍር ኢለ ክዛረበኩም ይደሊ እየ። ሕጂ እንታይ መስለኩም፣ ኣብዚኣ ዘለኹም ሲ 99 ሰባት ኣለኹም። ምናልባት ሓደ ሓደኹም ናይቲ መንግስቲ ደጋፍቲ ኮይንኩም ትሰምዑ ኣለኹም። ሓደ ሓደ ዘየድሊ ሕቶታትኩም ትሓቱ ትኾኑ ኢኹም፣ ወይ ከዓ ኮመንት እውን ትፅሕፍዎ ዘለኹም ኣሎ፣ ስእልና ንግደሰሎም እንዳልና እምበር፣ እቶም መብዝሕትኹም ግን ብሓቂ ብሃገርኩምን ብህዝብኹምን ስለ ዝተገደስኩም ኢኹም ክንዲ ሰዓታት ስቕ ኢልኩም ትሰምዑን ትካፈሉን ዘለኹም። ኣነ ግን እታ ደፊረ ክዛረበኩም ደሊ እንታይ መስለኩም፣ እንድሕር ደኣ ብሃገርኩም ትሓዝኑ ኣለኹም፣ ቅሳነት እንድሕር ትስእኑ ኣለኹም፣ ድቃስ እንድሕር ትስእኑ ኣለኹም ሲ ንሃገርኩም ዝሕግዝ ሲ እንታይ ኢኹም ትገብሩላ ዘለኹም? ስቕ ኢልካ ምስማዕ ወይ ምሕዛን ወይ ኣብ ገዛኻ ኮንካ ድቃስ ምስኣን ሓንቲ ትርጉም የብሉ። ንህዝብና ክሕግዝ ኣይክእልን። ነብስና ጥራሕ ኢና ንወድእ። ስቕ ኢልና ብላድ ፕሬሸርና ላዕሊ ኸውን፣ ሹገር ሒዘካ ገለ፣ እሱ ነብስኻ ኢኻ ትጎድእ ዘለኻ እምበር ንህዝብኻ ሓንቲ ኣበርክቶ ኣይትገብረሉን ዘለኻ። እዚኣ ብምርዳእ ኣነ ንሕና እዞም GI ዘለና ከም ዓብዪ ከቢድ ለበዋ ከነተሓላልፈልኩም ዘለና ሲ በጃኻትኩም ፈትንዋ። እንተ ኣብዮምኩም እኮ at least you say I tried፣ ፈቲነ ነይረ፣ እዚ ግን ካብ ዓቕመይ ንላዕሊ ዝኾነ ነገር ምንም ክገብር ኣይክእልን እምበር ኣነሲ ተተሓላለፍኩማ መልእኽቲ ብሓቂ መሳጢት ኮይና፣ እሳ ከዓ ሓንቲ ሶሉሽን ኮይና ኢለ ስለ ዝኣመንኩላ ኣብ ከባቢ ዘለኹ ሃሰስ ኢለ ሓደ ሓሙሽተ ሽዱሽተ ሰባት ከማይ ዝኣምሰሉ ብዛዕባ ሃገሮም ዝግደሱ ረኺበ ፈቲነ እንተበልኩም ንዓና ዓብዪ ዓወት እዩ። ግን ከዓ ክትዕወቱ ኢኹም። ምክንያቱም ብዛዕባ ሃገሩ ዘይግደስ ሰብ የለን። ከምዚ ቅድም ዝበልናዮ ሓደ ሓደ ሰባት ስክፍታታት ይህልዎም ስለ ዝኾኑ ብግልፂ ኣብቲ ዝፅውዕዎ ኣኼባታት ከይመፁ ይኽእሉ እዮም። ግን ንሳቶም እውን ውሑዳት እዮም። ክሳብ ክንድቲ ብኣቶም ዲስከሬጅ ኣይትኹኑ። እንታይ ደኣ በቶም ዝመፁ፣ ንምንታይ 10,000 ዝኾን ከተማ ኣይኸውን እንተ ዘለኹም እውን 10,000 ኤርትራውያን ሃሉ ንበል። ካብዚኣቶም መብዛሕትኦም ዳርጋ ኣንጻርቲ መንግስቲ እዮም ንበል። ግን እዚ ጎስጓስ፣ ዓብዪ ጎስጓስ ጌርኩም ሲ 50 ይመፅኹም፣ 20 ብኸማን ይምፅእኹም። እሱ ብዘይገድስ በቶም ዝመፁ ናሃትኩም ወከልትኩም ምረፁ። ነዚኣቶም ሕጂ መን ይመርፀኩም ዝበሃል ሕቶ ኣይለዓልን እዩ። ምክንያቱም ንኩሉ ደኣ እንድሕሪ ዓብዪ ጎስጓስ ጌርኩም ብዛዕባ እዛ ኣኼባ እዚኣ ክፈልጥ ክሰምዕ እንተ ደኣ ጌርኩም ኮንኩም ናይ ዘይምምፅኡ ሓላፍነት ዝሽከም እቲ ሰብ እቲ እምበር እቶም ዝተመረፁ መን ይመርፅኩም ኢሉ ሕቶ እውን ከቕርብ ኣይክእልን እዩ። ስለዚ እዚኣ ተረዲእና በጃኻትኩም እዚኣ ነገር እዚኣ ክትገብሩዋ ክትክእሉ ኣለኩም። ካልኣይቲ ከዓ ከም መተሓሳሰቢ እንታይ ብዙሕ ግዜ ሕጂ ዝዝረብ ነበረሎም ምሸት ሲ እንታይ ኢኹም ንስኻትኩም መፂኹም ሓደ ከባቢ መፂኹም ሲ ኣስተምህሮ ዘይትህቡ ትብሉና ነርኩም። ንሕና ዓቕሚ የብልናን ኢና ንብል፣ ግን እዚኣ ከዓ ክሳብ ሕጂ ዋላ ሓደ ዝዓደመና እውን የለን። ግን ኣነ ሕጂ እዚኣ ቃል ክኣትልኩም ደሊ እንድሕዳ ብሓቂ እዚኣ ሲ ናትኩም መፂኹም እንተኾነ ኣብ ኣሜሪካ ተለኹም እቶም ህዝባዊ ምልዓል ኣለዉ እንድዮም፣ ንህዝባዊ ምልዓል ተወክስዎም እዮም። እሳቶም ክገብርዎ ክእሉ እዮም። ንዓና እንተሓቶምና ኪዱ ንስኻትኩም ሓግዙና እንተኢልኖምና እውን ክንመፅእ ኢና። ምክንያቱም ምስኣቶም ከም ውድድር ኮይኑ ክረአይ ንደልዮን ኢና። ነቲ ሰብ ሲ ክንፈጥረሉ ንኽእል ኢና። ምክንያቱም ሓደ ዕላማና፣ ምክንያቱም እቲ ዝቆመ ሰብ እኮ እታ ዝቆመት ከተማ መራሕቲ ምስ መረፀት ኣባል ናይቲ ህዝባዊ ምልዓል እያ ትኸውን ዘላ ናይ ሰሜን ኣሜሪካ ማለት ስለ ዝኾነ ንሕና ንዓኣ ጥራይ ትገበር እምበር መን ከም ዝገበረ ኣይግድሰናን እዩ። ግን ንሕና ቁሩባት ኢና። ኣብ ዝኾነ ከተማ ከይድና ኣስተምህሮ ሂብና እቲ ሰብ ሕትኡ ኩሉ መሊስና ምስ ዓገበሉ እታ ገብራ ዘለዎ ኣብቲ ከባቢኡ ዘለዉ እምበኣር ወከልቱ ንክመርፅ ስለ ዝኾነ ከምኣ ንክንገብር እዚኣ ቃል ንኣትወልኩም። ኣብ ወፃኢ እውን ኣለውና፣ ሕጂ ኣብ ስዊድን ኣለዉ፣ ኣብ ጀርመን እውን ኣለውና መስለኒ፣ ኣብ ካልእ እውን ኣለዉ። ንሳቶም እውን ከምኡ ገይሮም ድሕሪ ዓዲምኩሞም ሲ መፂኦም ኣስተምህሮ ንክህቡ ቁሩባት እዮም። ስለዚ እዚታት ከምኡታት ክንገብር ንኽእል ኢና እሞ እዚኣ ሲ ከም ለበዋን ናይ መጨረሻ ንደኺመ ስለ ዘለኹ ደቅስ እየ። ስለዚ እዚኣ ዝብል ክብላ ደልየ ዘለኹ ሲ በጃኻትኩም እዚኣ ሲ ግብራዊት ግበርዋ። ንዓኻትኩም ክትኩዕረኩም ክትቀስኑ ኢኹም። ምክንያቱም ኣነስ ከም ግዱስ ኤርትራ መጠን እዚኣ ፈቲነ ግን ሳምሃው ሰብ ኣይተኸለንን እንተልካ ዓቕምኻ ንላዕሊ ነቲ ሓተካ እዩ። ክኢላታት ኣለውና፣ ንስታት ክንተሓባበረኩም ግን keep us posted። እሱ ከዓ ገርመኩም ሕጂ ሓደ ከተማ እንድሕር ትዕወት እኮ እቲ ካልእ እውን ዋ እዛ ከተማ እዚኣ እኮ ተዓዊታ ከምኣቶም ክንዕወት ኣለና ኢሉ ከዓ እቲ ሰብ ክኽተለኩም ኣብነትኩም ክኽተለኩም ስለ ዝኽእል በጃኻትኩም እሳ ንግበር ክብለኩም እየ እሞ ፅን ኢልኩም ስለ ዝሰማዕኩምና ብጣዕሚ ነመስግን። ኣሎ ኣብዚ ገና መንእሰያት ኣሎ፣ በዓል ኪዳነ፣ በዓል ሙሉ፣ በዓል ካልኦት እውን ህልው እዮም። ቅፅልዎ እዮም። ኣነ ግን ደኺመ ብሓቂ እርጋና ኣጥቂዓኒ ኣላ መስለኒ። ኣኽለና። የቐንየለይ። Very good። ኣስመሪኖ መፂኻ ዶ? ፕሮፌሰር፣ ብጣዕሚ ፅቡቕ ኣስተምህሮ ኣብ ልብና የሕድሮ። ሰብ ሕልና ንኹን። እዚ ስራሕ እዚ ንፈትኖ። እቲ ዓንተወይ ድህቦ ዝነበርኩ ኮሜንታት ንሕና ፀገም የብልናን። ሕጂ ኣብዚ ምዕቡል ቴክኖሎጂ ዘይግበር ነገር ኣይኮነን። ከም ሄድ ኦፍ ናይዚ ግሎባል ኢኒሽቲቭ ንፕሮፌሰር ኣርኣያ ከምቲ ግቡእ ጋሻ ኩሉ ስርሑ ገዲፉ ምስቶም ብፆቱ እዚኣ ኣምሲሉ ኣሎ ምሳና። ኣቃሊልና ክንሪኦ የብልናን። እዚ ኣስተምህሮ እዚ ብዕምባባን ፊዮርን ነፋንዎ ንዕኡ ኖም ብፆቱን ሕቶን መልስን ክንምልስ ንኽእል ኢና ዝብሉ ናይ ግሎባል ኢኒሽቲቭ ክተርፉ እንድሕር ፀኒሖም ኣብዚ ፅቡቕ እንተደይኮይኑ ኮሜንት ክንህብ ንደሊ ሰባት እውን ኩሎም ፍላወር ኣይትቆቕዎ። እዚ ፍላወር ንሰባት እዚኣቶም በዚሕዎም ኣይኮነን። ብሕልና ጌርና ነቲ ፍላወር ንስደደሎም ንሓብሕቦም። እዚ ፍታሕ እዚ ህዝብን ሃገርን ትጠፍእ ኣላ እዮም ዝብሉ ዘለዉ። ካልእ ክንመርሓኩም ኢና ዶ ከነብለኩም ኢና ዝበሃል ስቕ ኢልካ እዚ ናይ መገዲ ዘረባ ገዲፍና ንርኣዮ ንፈትኖ። ፕሮፌሰር፣ I thank you so much። ኣብዚ ገዛ ከዓኒ ከም ናይ ሶሻል ሚድያ ይመፃ እንድየን በዓል በጋይት በዓል ዶክተር ሞገስ ዋላ ንስኻ እውን ኮንሲስተንትሊ ትመፅእ እንዲኻ ስርሐ ኢልኩም ምፅዎ መዓልታዊ። መዓልታዊ ኣፍ ናይዚ ሕብረተሰብ ክንከውን እንድሕር ክኢልና ኩሉ ዘይከኣል ነገር የለን። ክምብል በለ እምበር ኣይተኻዕወን። ኩሉ ግዜ ነቲ ቅዱስ ዕላማ ናይ GI ንሕና ብልቢ ክንሰርሓሉ ኢና። እዚ ፀገም ዘለዎ ኣይኮነን። ነዚኣ እንድሕር ዘይንገብር ኮይንና ካልእ ክንገብር ስለ ዘይንኽእል ብጣዕሚ እየ ደመስግነካ ፕሮፌሰር ኣርኣያ። ክብሮም ተኸመሓድርና ዝወዓለ ደኺሙ ደቂሱ እዩ። On behalf of ሕድሪ ጀጋኑና I really thank much። እቶም ኮሜንትን ሕቶን ዘለኩም እንድሕር ዝፀንሑ ኮይኖም ኣባላት GI ብፎር ኣፋኒና ኣለና ኔልና። ኣነ ሓንቲ ሙዚቃ ናይ ኣብርሃም ኣፈወርቂ ክገብረሉ እየ እንድሕር ዳ ፍቓድ ኮይኑ ኩልኩም። Thank you so much ፕሮፌሰር። Anyway ኣስመሪኖ ቅድሚ ምኻድካ thank you so much። እቲ ዝሃብካና ሳፖርት ብጣዕሚ ኣገዳሲ እዩ፣ ንዓና የበረታዓና እዩ። ካልኦት እውን ኣብ ዝነበርኩም ሎም መዓልቲ ብሓቂ ኣንላይክ ኣብ ካሊእ ስመር ሩም ከድና ነበርና ዘጋጠመና ፀገማትን ኣብዚ ዝረኸብናዮ ድጋፍን ክንሪኦ ከለና ብሓቂ ሕድሪ ጀጋኑ ብህዝብኹምን ተገዳስነት ዘለኩም ናይ ህዝብኹም ፀገማት ምፍታሕ ቅሩብነትኩም ኣመስኪርኩም ኢኹም። ስለዚ ካብ ልቢ ከመስገንኩኹም ክሓልፍ ኣይክእልን እየ። የቐንየለይ። ደሓን ሕደሩ። ቻው ቻው። Thank you. Good night. 1 minute ባ ማይክ፣ 1 minute። ሓንሳብ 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 ብራዊታ ሓንሳብ ሓንሳብ። ከይከደ። ኣሎ ክሰምዓና እዩ። ሓንሳብ ሓንሳብ። ኣለኹ ረሃዋ። ብግብእታ ከነፋንዎ ውረዱሉ፣ ኩሎም ውረዱ። እንዲያም thank you ፕሮፌሰር። ቻው። ኪዳነ ትብሎ እንድሕር ኣለካ። Thank you, thank you ክቡር ሓው፣ thank you። እቶም ሕጂ ዝመፁ ዘለኹም ከዓ እንኳዕ ድሕር መፃኹም። እንታይ ክብል ደለ መስለካ፣ እታ ሕቶ ዝሓተታ ሕቶ ተደጋጊማ ትሕተት እያ። ንሕና ከዓ እቲ ካብ ህዝቢ ናባና ዝመፅእ ዘሎ ሕቶታት ይኹን ብድሆ ነቲ ህዝቢ ከነካፍሎ ግዴታ ኣለና። ምክንያቱ ክሳብ እዚ ህዝቢ ነቲ ዝመፅእ ሕቶታት እንታይ እንታይ ከም ዘጋጥመና ዘሎ ክንነግሮ ክንክእል ኣለና። ሕጂ እንታይ ይመስለኩም፣ ውድባት ኣለዋ ኢሉ እንዲ ሓቲቱ። እወ እተን ውድባት ኣለዋ። እንተኾነ ግን ሕጂ እውን ክደግሞ እየ ተዓንተበይ ዝበልናዮ ካብ ታሕቲ ንላዕሊ ኣይኮነን ናታተን፣ ካብ ላዕሊ ንታሕቲ እዩ። ናታተን ፕሮግራም ኣለወን። ሕጂ ናይ መን እዩ ፅቡቕ ናይ መን እዩ ሕማቕ ክንብል ኣይንኽእልን ኢና፣ መሰል የብልና ንሕና ብውልቂ ርእይቶ ክህብ ይኽእል ሰብ። እተን ውድባት ኣለዋ ግን ብሓንሳብ ሰሚረን ክሰርሓ ኣይከኣላን። ኣዝዮም ከዓ ውሕዳት እዮም። ምናልባት ድሓን ለጊሰ እንተተባሃልኩ 10 ካብ ሚእቲ እንተኾኑ እቲ 90 ካብ ሚእቲ ህዝቢ ተዓዛቢ ኮይኑሉ ኣብ ገዛእ ጉዳዩ ብገዛእ ጉዳዩ ህዝቡ እንዳፀነተ ዓዱ እንዳፈረሰት እንዳተማቐልዋ ሲ ስቕ ኢሉ ኣሎ። ስለዚ ነቲ ህዝቢ ንሕና መሰልካ እዩ፣ ግቡእካ እዩ፣ ግዴታ እውን ኣለካ ህዝብኻ ንህዝብኻ ክትብል ትቃለስ። ስለዚ ተስእ ተጠርነፍ ኢና ንብል ዘለና ንሕና። ሕጂ ብዚኣ ሓንቲ ኣጊዶም ኣጊዶም ብኣካል ይኹን ብድምፂ ይኹን ተቐዲሑ እውን ኣሎ። ዕድሙ ሙሉእ ዝተቃለሰ ኣሎ። ንስኻትኩም ስቕ ኢልኩም ኢኹም ዝብሉና ተጋደልቲ ናይ ውድባት ኣባላት ኣለዉ። ገለገለ ከዓ ኣጆኹም ዝብሉና ኣለዉ። ሕጂ ንሕና እዚ የጋጥመና ከም ዘሎ ነቲ ህዝቢ ክንነግሮ ኢና። ፅባሕ ንጉኻ ክጋጥሞ ስለ ዝኾነ። ሕጂ እንታይ ኢና ንብል ዘለና ንሕና? ኣለዉ ቃልሲ ህዝቢ ኤርትራ ዘቃናፅቡ ናይ ሱሳታት ምራይ ነበረ ዶ ገለ ዶ በብዓይነቱ ዘረባታት ዝዝረብ ኣሎ። ነቲ ሃገር ዘየርብሕ። ሕጂ ነቲ ተጋዳላይ ማንም ሰብ ክትንክፎ ኣይንደልን። ማንም ሰብ ክብረቱ ክትንክፎ ኣይንደልን። ምክንያቱ ነቲ ሓንቲ ዝውንና ህይወቱ ከወፊ ይወፅዩ። ዝተረፈ ተሪፉ፣ ተሰንከለ ሰንኪሉ፣ ተሰወ ከዓ ተሰዊኡ ኣሎ። ነዚ ክብሪ እዚ ዝትንክፈለይ ኣነ ከም ውልቀ ሰብ መጠን ነዚ ክብሪ እዚ ዝትንክፈለይ ሸለል ኢለ ክሓልፎ ዝኽእል ኣይኮንኩን። ክሳብ መወዳእታ ክቃለሰሉ እየ ማለት እዩ። ምክንያቱ እቲ ታሪክ ታሪኸይ እዩ፣ ሕማቕ ይፀብቕ። እቶም ኣሕዋትን ኣሓትን ኣሕዋትናን ኣሓትናን እዮም። ነዚ ሕሊፍና ንህቦ ኣይኮነን። እቲ ሃገር ፅባሕ ንግሆ ኣብ ንቡር ምስ ተመለሰት እዞም ሰባት እዚኣቶም እቲ ሃገር እንታይ ትገብረሎም፣ እቶም ተሪፎም ዘለዉ እቶም ሰንኪሎም ዘለዉ እንታይ ትገብረሎም ናይ ህዝቢ ዕዳ እዩ። ግን ኣብቲ ሓቂ ክንመፅእ እንተኮይና ግን እዚ ጉዳይ እዚ ኣየዐወትዎን። እንተዘዕውትዎ ነይሮም ህዝቢ ተለዓላይ ምበልናን ኣብዚ እውን ኣይምበፃሕናን። ቀደም እውን ምድሓነት ነይራ እታ ሃገር፣ ክንደይ ህይወት እውን ምድሓነ ነይሩ። ኣይሰራሕን። ሕጂ ገምጋም ክትገብር ናይ ስራ ግድን እዩ። ሕጂ GI ዓመታዊ ገምጋም ገይሩ ኣበይ ኣድሚዑ ኣበይ ሓሚቑ እንታይ የድልዮ ስትራቴጂ ከውፅእ ተቐሪቡ ኣሎ። ሕጂ ንሳቶም ከዓ ገምጋም ገይሮም ኣየስርሓና ዶ ኣየስርሓናን ክብሉ ኣይከኣሉን። ንኣብነት I think 2011 ይመስለኒ ኣብ ኣዋሳ ምስ ተገብረ ኩልና ሆሆ ኢልና ደጊፍናዮ። ምክንያቱ ሕጅስ ዘይውድባት እውን ተሳቲፎሞ፣ ህዝቢ እውን ተሳቲፍዎ። በቃ ሕጂ ባይቶ ተተኺሉ ሃገር ሓንቲ ክትከውን እያ ፍልልየቶም ኣፅቢ ተባሂሉ ብዙሕ ተስፋ ገይሩሉ ህዝቢ። ግን ከም ተፀበናዮ ኣይኮነን። ምክንያቱ እቲ ካብ ላዕሊ ንታሕቲ ናተይ ፕሮግራም ባ ናተይ ፕሮግራም ባ ናተይ ባ ናተይ ባ ከም ውልቀ ሰብ ክዛረብ ከለኹ ኣድላይነት ዘይብሉ ኣርእስታት እዩ ዘካትዖም ነይሩ። ሃገር ከይደሓነት ትረግፆ መርገፅ ዘይብልካ ከለካ ኣድላይነት ዘይብሉ ኣርእስታት ይፈላልዮም ነይሩ ሓደ ሓደ ግዜ። ሕጂ ኣብዚ እዩ ናይቲ ህዝቢ ተሳትፎ ዘድሊ። እዚ ንዓና የርብሓናን እዩ። እዚ ትብልዎ ዘለኹም ናታትኩም ጉዳይ እዩ። ንሕና ንዓና ዘሎ ንቕድም ማይ ንሰትየሉ ኮፍ ኢልና ነፅልለሉ እሞ ዝሓና ብድሕሪኡ ክንፈልዮ። ሕጂ ተልዕልዎ ዘለኹም ዝተፈላለየኩም ዘለዎ ኣርእስቲ ንህዝቢ ዘርብሕ ኣይኮነን ክብል ክኽእል ኣለዎ እቲ ሳይለንት ማጆሪቲ። ምክንያቱ እዩ ዝዝረብ ዘሎ ብዛዕባ ሃገሩ፣ ብዛዕባ ዓዱ፣ ብዛዕባ ህዝቡ እዩ ዝዛረብ ዘሎ። እቲ ብዕድሚኡ ክጋደል ዝኽእል ዝነበረ ዘይተጋደለ ድላይ ይበልዎ። ግን ሕጂ 70 80 ካብ ሚእቲ ሓድሽ ወለዶ እዩ ዘሎ። እዚ ሓድሽ ወለዶ ናይ መፃኢ ፕላኑ ክሕፅፅ ክኽእል ኣለዎ። ንዑ ዘረክቦ ከመን እዩ? እቲ ቀዳማይ ወለዶ እዩ። ስለዚ እቲ መንእሰይ ዝበሃል ዘሎ 40 ዓመት 50 ዓመት ዝገበረ መንእሰይ ኣይኮነን፣ ግን ብድሕሪ እቲ ኣብቲ ናፅነት ግዜ መንእሰይ ቆልዓ ዝነበረ ሕጂ ወዲ 40 50 ዓመት ኮይኑ ኣሎ። እንታይ ንግበሮ እዚ ህዝቢ እዚ? ንሱ እቲ ማጆሪቲ፣ ንሱ ክዋሳእ ዝግብኦ፣ ንሱ ክወርስ ዝግብኦ፣ ንሱ እቲ ሃገር ክርከባ ዝግብኦ። ግን ቀሪብናዮ ዶ መልሚልናዮ ዶ? ኣይመልመልናዮ። ኢሳያስ ኣብ ሳዋ ወሲዱ ተፃዊትሉ፣ ሞራል ውዲቕዎ፣ ነዛ ህይወቱ ከም ዝፀልእ ገይርዎ። ሓብሒብናዮ ዶ ኣይሓብረብናዮን? ሕጂ ዘይዘራእናዮ ክንዓፅድ ኣይንኽእል ኢና። ስለዚ ሕጂ እውን እንተኾነ ካብ ስቕ ኢልና ንጠፍእ ሓደ ነገር ንግበር። እዚ ጉዳይ እዚ ክሳብ ሕጂ ኣይሰርሐን እሞ እስኪ ሃየ ከም ህዝቢ መጠን ኩልኻ ተለዓል ኢና ንብል ዘለና ንሕና። ስለዚ እቲ ውድባት ይመፃና ኣሎ፣ ሕጂ እውን ኣልዒልካዮ፣ ንሕና ምስአና ዋላ ሓንቲ ፀገም የብልናን። ግን እቲ ሃገር ንቅድም ትመፅእ ሕጊ ህዝቢ ሕጊ ምስ ዘፅደቐ ወይ ቅዋም ምስ ኣፅደቐ መን ይፍቀደላ መን ኣይፍቀደላ ምስ ተፈልጠ ከም ፓርቲ ኮይነን ክጉስጉሳ ይኽእላ እየን። ሕጂ ግን ቅድሚ ሃገራዊ ጉዳይ ውድባዊ ጉዳይ ክቅድም የብሉ እየ ዝብል ኣነ ብወገነይ። ስለዚ ንሕና እንታይ ንብል ዘለና፣ ህዝቢ ስልጣን ባዕሉ ይረከቦ። እዚ እዩ ካብ ታሕቲ ንላዕሊ ዘብለና ዘሎ እሞ ኣይ ሆፕ መሊሰልካ ክኸውን። ካልእ ግዜ እውን ተደጋጊሙ ስለ ዝመፅእ እዚ ሕቶ እዚ ንፁር ንክኸውን ኢለ እየ ናብኡ ተመሊሰ። ይቕረታ፣ ማይክ ፍሪ። ክንሕዛ ዶ ፍቀድ ድዩ? እወ፣ ጃሞ ጃሞ ኣለኹ። ንኺድ። ኦኬ፣ ኣነ እኮ ምስ በዓል ፕሮፌሰር ኣርኣያ ወላ ሓደ ሽግር የብሉን እቲ ሓሳቦም። ዋላ ኣብቲ ሓደ ኣብቲ ሩም ናይ ስመር ዋን ኣብኡ እንታይ ዝበሃል ክቡ ምስ እዮም ነይሮም ኣብ ዝሓለፈ። ግን ወላ ከም ሕብረተሰብናስ እተኣከብ እሞ ምኽሪ ክርከብ ዝብል ብሂል እዩ ዘለና ነው። ሕጂ ኖ ኖ ክእከቡ ይብሎምን ዝብል መሰረቱ ከዓ ኣለዉ መፅኦም ከዓ ሕጂ ከዓ ፍሉይ ዝኾነ ነገር መፂኡ ኣሎ ማለት እዩ። ክእከቡስ የብሎምን እዚኦም ገለ፣ ምክንያቱ ሽፍታ ይብሉን እዮም ገለ ኮይኑ እቲ መልሲ። ሕጂ ምሶም ኮን ከማን ኣነስ ካብታ ሩም በቃ ኣባሪሮምን እዮም። ንምንታይ እቲ ናቶም ሓሳብ ትድግፍ እዮም መስለኒ ዝብሉኒ ዘለዉ እንዴ። ሕጂ ኣነ ግን ንባዕለይ ኣብ ተወዲበ ስለ ዘለኹ፣ ኣብ ሓደ፣ ማለት ሰብኣይ ክትስ ነውነጆ ክብል መተ ዝበሃል ኣዘራርባ ኣሎ ኣብ ትግርኛ። ኣብቲ ሓደ ኣብቲ ሓደ ክኾነ ኣይደልን። ንሓደ ቀሊል ማለት ኣብ ሓደ ተኣቲኻ ንኡ ክትዕውት ንኡ ክትሰብል ኢኻ ትሰርሕ። ከምኡ ስለ ዝኾነ ጥራሕ እምበር እቲ ሓሳብኩም ግን ዝኾነ ህዝቢ ኤርትራ በቃ ሞቢላይዝ ክኸውን ግን ኣም ሃፒ በቃ ማለት ማለት ባርያስ ሓጋዚኣ እንተረኣየስ መዲዳ ትሓብእ ዝብል ደንበ ተቃውሞ ንኸዓቢ ኢኹም ክትሰርሑ ዘለኹም። ደላይ ፍትሒ ንኸዓቢ ኢኹም ትሰርሑ ዘለኹም። ስለዚ እዚ ከዓ ቅቡል እዩ። ነዚ ዝነፅግ ሓሳብ የለን። ብፍላይ እኳ ደኣ ናይ በዓል ዶክተር እንታይ ፍሉይነት ኣለዎ? ኣብቲ ናይ ትማሊ ዝነበረ ቃልሲ ፅሩያት እዮም፣ ጨምለቕለቕ ዝበለ ኢድ የብሎምን። ስለዚ ከምዚኦም ዝበሉ ሰባት እዮም ከዓ ዘድልይዋ እዛ ሃገር። ማለት ወይ ደኣ ፀገም ኮይኑ ከምዚ ናይ መርዋን መን እዩ ክምህር ዘለዎ መን እዩ ክመሃር ዘለዎ ዘይፍለየሉ ግዜ በፂሕና። ብሓቂ እሱ ጥራሕ ዝገርመኒ ዘሎ። ንፕሮፌሰር እንዳረኣኻስ እንታይ ክወፅእ እዩ ነዞም ፕሮፌሰር ክሰምዖም ክንዲ ዝብል ሲ ንስኻ ኣይነቃሕኻን ኣይነቃሕኻን እዚ ናትናስ ኣይትርድኦን ኢኻ በቃ ኣይነቃሕኻን ገለ ኢልካ እንታይ ኢና ንኸውን ዘለና እውን ከም ሕብረተሰብ ብጣዕሚ ዘሰክፈኒ ንዓይ። ዋ እንታይ ንመን ኢኻ ክትሰምዕ? ዋ ነቲ ዝተማሃረ ነቲ ፕሮፌሽናል ዝበሃል ክንዲ ትሰምዕ ሲ ሓደ ናይ ፅርግያ ሰብ ሲ ንዓይ ስምዓኒ ክብለካ ከሎስ እንታይ ይኸውን ኣሎ? ስለዚ እዚ ንባዕሉ እዚ ሜድያ ዝበሃል ተገለ እውን ፀገም የጥሪ ኣሎ ማለት እዩ። ኣነ ኣብ ኣጠቃቅምኡ ሲ ፀገም ኣለዎ። ምክንያቱ ቫልዩ ዘለዎ ክኢላዊ እንዳመፃካ ከሎስ ነቲ ክኢላ ከመይ ጌርካ ክትጥቀመሉ ክንዲ ትሓስብ ሲ ነቲ ክኢላ በቃ ዲሂማናይዝ ትገብሮ። እዚ ሕጂ ሓደገኛ እዩ። በቃ ከም ሕብረተሰብ እውን ኣዚና ናብ ኣኒማል ንቕየር ከም ዘለና ጥራሕ ኣነ ዝርኢ ዘለኹ። ሕጂ ነዚ ከማን ክፍወስ ክኽእል ኣለዎ። ነዚ ዝፍውሱ ኣካላት ከማን ክመፁ ኣለዎ። ነዚ ባህላ እዚ ዝገብርዎ ዘለዉ፣ በቃ ንሓደ ግዜኡ ገዲፉ ፖተንሻል ዘለዎ ሰብ፣ ንሃገር ዝኸውን ሰብ እናመፀካስ ክንዲ ክብሪ ከማን ትህቦስ በቃ ኣቋናፅብ ኣቢልካ ስኻ ሓንቲ ከምዚኻ ገለ ምባል ሲ እንታይ በቃ በይነይ ክኾን ከለኹስ እንታይ ኢና ንኸውን ዘለና ጥራሕ እዩ ይገርመኒ እዩ ዘሎ ማለት እዩ። እምበር እቲ ናትኩም ኣይድያ ቅቡል እዩ። ምናልባት ኣብዚ ከባቢና ኣኼባ እንተገይርኩም ይሳተፎ። ግን ኣፃዕዲ እየ ዝነግር ከዓ ኣነ ኣብ ተወዲበ ስለ ዘለኹ ነታ ናተይ ከማን ስራሕ ከባድ እያ ንዓይ። በቃ ማለት ሲ ኣብዚ ዘለናዮ ሃዋህው ሲ እቲ ዝወለድካዮ ቆልዓ ከማን ሲ ኣዛዚኻ እዩ። በቃ ከምቲ ናይ ዓድና ኣታ ኪድ ሰዲኻ ፅናሕ ገለ ትብሎ ቆልዓ ኣይኮነን። ከምኡ ይኮናን ዘለና። በቃ ንኩሉ በቃ ቃልሲ እዩ፣ ንኩሉ በቃ ማለት ሲ እዚ ኩሉ ሕብረተሰብ ከዓ ንኩላትና ዳ እንታይ ዶ ነይርዎ እዩ ስርዓት እዚ እንታይ ዕሩቕ ወላ ሓንቲ እኮ ኣይነበሮን። ግን ሕብረተሰብ ኣብ እዋን እዩ ዘሎ፣ ኣብዩ እዩ ዘሎ። በቃ ብኣንፃሩ ስርዓት ህግደፍ ከዓ ዓዲ ሓሎ ከይደን ከዓ ኢሳያስ ናብ ማለት ሲ መድሃነ ኣለም ክሰርዖ ንኦ ከዓ ኣለዋ። በቲኻ ከምዚ ሕብረተሰብ ከዓ ኣለና። ሕጂ እንታይ ኮይኑ ዘሎ እዚ ሕብረተሰብ እዚ? እዋ ረእይዎ እሞ እዚ እጅስ የብክየካ እዩ ናይ ሃገርና በቃ የብክየካ። ኣነስ እዚ መንእሰይ ዝጠፍእ ዘሎ ደኣ ካበይ ናይ ሃገር እዩ መፂኡ ዘሎ? ካበይ እዩ ተፈጢሩ? በቲ ብሽማልባ ከለኻ በዚ ኣብሳ በቃ ዘየቕስን በቃ ድቃስ ከማን ይዓብየካ። እዚ ኣብ ተሃዋሲ ዝኾነ እዋን ኢና ዘለና። ግን ይኹን ደኣ እምበር ከይደቀሱ ዝሰርሑ ኣካላት ከም ዘለዎ ነዚ ምንቅስቃስ እውን እሪኦ ኣለኹ። ስለዚ ተስፋ ከም ዘለኒ ከዓ ይፈልጥ እየ። ነዚ ተስፋ ዘለካ ኖ ህዝቢ እዚኦም ገለ ካብኦም ዲና ዓብና ወሪስናዮ ወላ ሓንቲ ቃልና ትኹን ገለ ካብ ንሕና ሕግን ስርዓትን ንደሊ ኣለና፣ ንጠፍእ ኣለና፣ ህላውነትና ክነረጋግፅ ኣለና። ካብ ሕብረተሰብና ሕግን ቅዋምን ባህሊ ግብርና ገለና ዳ ኩሉ ወሪስና ካበይ ኢና እሞ ነምፅእ? ሰብሲ ካብቲ ዝረኣዮ ካብ ዝተምሃሮ ንሱ ሒዙ እዩ ዝኸይድ። ደን እቲ ባህርያዊ ለውጢ ምፅእ ከዓ ግዜ ወስደሉ እዩ። ኣነ ሕጂ ሲ ንምንታይ ትሓርቕ፣ ንምንታይ ከምዚ ከምዚ ትብል ተልኩምስ፣ ከምኡ እንዲ እቲ ባህለይ፣ እቲ ተዓባብያይ ከምኡ ስለ ዝኾነ፣ ኣነ ጸሊኤካ ዋላ ዘይኮንኩ ሲ፣ እቲ ባህረይ፣ እቲ ዝረኣኽዎ፣ እቲ ኢሚቴት ዝገበርክዎ ብንእሽነተይ ከለኹ እሱ እዩ። ስለዚ ንምንታይ ኢኻ ብሓንቲ ግዜ መልኣክ ክኸውን ትጽብኒ? ግን ኣነ ግን ዕላማኻ ግን እንታይ እንተልካኒ ግን በቃ ሕግን ስርዓትን ኣብዚ ሃገር ትመጽእ ኣለዋ። ትማሊ ንግሆ ነይረ እያ፣ ጫፍ ጫፋ እውን ኣርኪበላ እየ። በቃ እዚኣ ተቃልስኒ ንዓይ። ኣብዚ ሃገር እዚኣ ሓደ ወዲ ገለ፣ ሓደ ወዲ ገለ ዝበሃለሉ ነገር ከዲ ይብሉን። እዚኦም ኤርትራውያን እዚኦም ዝኸብሩላ ሃገር ትድለላ። በቃ እዚኣ ተቃልሰኒ። ሓደ 200 ዝኸፈለ ኤርትራዊ በሃል፣ እቲ ሓደ ከዓ ርእይቶ ዝሃበ፣ እዚኣ ሲ፣ ዋይ፣ እዚኣ I don't need to see ከምዚ ዓይነት ሃገር ሲ ክርኢ ደልን። ናይ ጸላእቲ ዝበሃሉ ከምዚ ዓይነት ሃገር ሲ ክርኢ ደልን። ናይቶም ጸላእቲ ዝበሃሉ። ስለዚ እዚ የቃልሰኒ ኣሎ። ንከምዚ ዓይነት ዝድግፉ ኣብ ዝኾነ ኣካል ዘለዉ ከዓ በቃ ናተይ ሰሓብቲ እዮም። ጽባሕ ንግሆ እውን ወላ እዞም ሕጂ ኣብ መንሽም ዝወዓሉ እውን እኮ ኣሕዋትና እኮ እዮም። ናይ ግድን ክሓቅፎም ኢኻ እኮ። ንኦም ዘይትሓቅፍ እንተኮይንካ እውን ሃገር ክትሰርሕ ኣይትኽእልን ኢኻ። እሞ እዚ ምዃኑ እንድሕር ደኣ ትፈልጥ ኮይንካ ንምንታይ ኢኻ ቶክሲክ ናይ ሕብረተሰብ ዝኾነ ቀዳእ ትድርቢ ከዓ ትብሎ ነቲ እዚ ሽፍታ ደይ ትብል ኮይንካ ንስኻ ከምዚ ኢኻ ዝብል ኮይኑ ንሕብረተሰብ ዘቀራርብ ቃላት ኣይኮነን። ምክንያቱ ነቲ ቃልስስ ተደናጉ ኢኻ ደለኻ ባዕልኻ ማለት እዩ። ከምኡ ስለ ዝኾነ ጥራሕ ድሃርሞ እምበር ንሰብ ብውልቁ ሽፍታ ዋላ እንተኢሎሞ ኣነ ኣይቃወሙን እየ እኮ። ግን ንሰብ ግን ንስኻ ከምዚ ዘይትብል እንተኮይንካ ንስኻ ምሳና ኣይኮንካን፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ ትብሎ እንተኮይንካ ግን ዋ፣ ከመይ ጌርና ኢና ክንእከብ እሞ? ከመይ ጌርና ኢና? እዚ እቲ ሕቶ ዘሎ። ተዘይኮይኑ እቲ ናትኩም ናይ በዓል ፕሮፌሰር ገለ ንዝመፅእ፣ ኣነ ሜሪት እየ ዝኣምን። Who is the talented one? መርሕ ሰብ ከማን ሓደ ሰብ እዚ ጥራሕ ምሁር ኢልካ ዘይኮነ ኢኮኖሚስት እንድሕር ተባሂሎም ናይቶም ኣብቲ ሃገር ዘለዉ ኢኮኖሚስት ኣኪብካ ንሶም ናቶም ቫልዩ ኣብቲ ሃገር ክሰርሕ ክኽእል ኣለዎ። ሓደ ዲፓርትመንት ገለ እንተድልዩ ናይ ኩሉ ነናቶም ቫልዩ ሲ ሓደ ሰብ ዝበሃል ለካሚ እዩ። በቃ ብኢንቴሌክቹዋል በብዝተኣከብዎ ኣብቲ ዓውዶም በቃ ሪሰርች ገይሩ ነቲ ሃገር ዘድምዕ ክስራሕ ክኽእል ኣሎ። ስኢልካ ከምዚ ሓደ ሲምበል ኢሳያስ ኣቐሚጥካ ንሱ የጥፋእካ ንሱ የልምዓካ ዝበሃል ሃገር ትትረፈና ድሕሪ ሕጂ። ነዚኣ ሜንታሊቲ እንድሕር ደኣ ኣልዩ ምሁራት ዘለዉ ናይዚ ሃገር ከዓ ክእከቡ ክኽእሉ ኣለዎም። ሕጂ በቃ ካብዚ እንድሕሪ እዚ ነገራት እንዳረኣዩ እንድሕር ምሁር እየ ገለ መለ ኣይበለኒ ንዓይ። ናይ ብሓቂ እንታይ ማለት እዩ እቲ ምሁር? ነቲ ታሕቲ ዝተረፈ ሕብረተሰቡ ሓፍ ከብል ክቃለስ ኣለዎ እኮ። ምሁር እንታይ ማለት ድዩ? እቲ ኣእምሮኡ፣ እቲ ኤነርጂ ናቱ፣ እዞም ትማሊ በዓል እዚ ዶክተር ንርኣዮ ገለ፣ ንሳቶም ክተራት ብሰማ በቃ ስታ ግብኦም እኮ እዮም፣ ህይወቶምን ዕድመኦምን ነቲ ሰውራ ሂቦም። ከምዚ ዓይነት የድልየና ንዓይ ሕጂ ኸዓ። ከምዚ ሕብረተሰብ ክንሰርሕ ኣለና ሕጂ ኸዓ። ኣታ ኣብዚሐልኩም መሰለኒ፣ ሶሪ፣ ታንክ ዩ። No, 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 no. Great, great, great እምበር ጽቡቕ ኣለኹ። ጥመር ድዩ ዋላ ገለ ዝብል? ኣብ ማይክ ኣለኻ። ንዝኾነ ኣይወረድካን ካብታ ማይክ። መን፣ ፈታ ሓንሳብ። ኣለኻ ጥመር፣ ስነ ስርዓት እስከ ግበር፣ ፕሊዝ። ሓራይ? ሓንሳብ፣ ትሰምዓ ኣለኻ? ፈታ ትሰምዓ ኣለኻ ዶ ንዓይ? እስኪ ኣለኻ መስለኒ። I don't know። ኣነ ኣለኹ? ሓንሳብ እስኪ፣ ሓንሳብ እስኪ ውረድ ፈታ። እስማዕ ኣለኹ ኣነ? ንዓይ ኣይትሰምዓኒ ኢኻ ዘለኻ። ውረድ ሓንሳብ። ኦኬ፣ ኣዝማሪኖ። መን ኣሎ ቅድመይ? ናተይ ሬጋ መሲልኒ፣ ሶሪ። ኣለኹ በል፣ ኣበይሃካ ኣላ መስለኒ ምውራድ፣ ሓቀይ? ኣነ ጸኒሐ፣ ሕጂ ወሪዱ ኣሎ መስለኒ ንሱ። ኦኬ፣ ሓንሳብ፣ ኣልፋ፣ ሓንሳብ፣ ሓንሳብ፣ ሓንሳብ ጽንሓኒ። ኣለኹ በል፣ ስቲል ኣብ ማይ። ንሆባይ ኣውርድ ሓንሳብ፣ ሕርዳእታ ኢሉ፣ ምናልባሽ ምውራድ ኣብያታ ከይትኸውን። ኣለወ፣ ኣሎ። ሆባይ ሓንሳብ ኣውርድ እሞኒ። ራህዋ፣ ራህዊታ፣ ንዒ፣ ኣንቲ ወይ ኣትሒዛ ከይደቀሰ ከሎ ከርክቦ ትብል ስለ ዝነበረት፣ እስኪ ድስማዓያ ንዓ፣ ሓንሳብ ኣለኹ በል ውረድ ሓንሳብ። ወፂእካ ኣቶ እንድሕር ኣብያትካ። ሰላም ኩላትኩም፣ ሰላም፣ ሰላም። ኦኬ፣ እንዲያሞ። ፕሮፌሰር ኣርኣያ እንድሕር ኣለኻ ኮንካ፣ ሶሪ፣ እንታይ ሽሙ፣ ኮንታክት ኣይገበርኩን፣ ምክንያቱ እቲ ዝሃብካኒ ኣሳይመንት ኣይገበርኩን። ኣጋጣሚ ሕማቅ ተማሃሪት ኮይነ ማለት እዩ። ኣነ፣ ንእሽተይ ክሳይ ኣላትኒ፣ ወላ ንሩም ድዩ ወላ ንዓኻ። ኣለኻ ዶ ፕሮፌሰር ኣርኣያ? ኣቦይ ማዕረ ኣለኻ? ክቡር ኣቦ ኣለኻ ዶ? ኣዝማሪኖ ስምዕ ኣለኹ? ሕራይ ደሓን፣ ደሓን ክድውለለ እየ፣ ደሓን። ኦኬ። ኣነስ እንታይ ክኸውን መሲልኩም ኣሕዋት? ምናልባት እንድዒ ከምዚ፣ ምናልባት ሲሊ ኮሽን ኮይና ትረኣየኩም ትኸውን። ኣነስ እንታይ ረክብ ኣዝማሪኖ መሲልካ? እዚ ብዛዕባ GIC ኣብዚ ሩም ቅድሚ ሕጂ ነይሮም፣ ወላ፣ ብኢንዲቪጁዋል ከማን ምስ በጋይ ትዳወለ ወላ ምስ ፕሮፌሰር ኣርኣያ ማለት እዩ። ሕጂ እኳ ነዊሕ ግዜ ኮይኑ። እንታይ ኣነ ሽግር ረክብሲ፣ ከምዚ መብዛሕትኡ ግዜ፣ ሓደሽቲ እየ ዝፈልጦም ኤርትራውያን ኣብ ቸርች ማለት እዩ። ሕጂ እንታይ ኮይኖም ዝጸንሑኒ ምስ ተፋለጦም ገለ ማለት እዩ። ሕጂ፣ ንኣሽቱ ናይ ኣገልግሎት እዮም ኖ። ሕጂ ኣነ እንታይ ጽበዮም ማለት እዩ፣ ክቃለሱ ከምኡ እየ ኤክስፔክት ዝገብር ካብኦም ማለት እዩ። ኦልሬዲስ ኣብ ገለ ደሎ ኮይኑ ይስም። ሕጂ ኣለኹ ዶ? ኣለኹ በል፣ ክሳይ ኮይንካ ኣለኻ። ኣብያት ኣዋ፣ ወፂኻ እቶ ፕሊስ፣ ኣለኹ በል። ኣለኹ በል፣ ትሰምዓና ኣለኻ ዲኻ? ወፂኻ እቶ። ሕጂ፣ ኦኬ። ሕጂ፣ ኣለኹ በል። ተንዓባ። ኦኬ፣ ሕራይ። በጋይት ሓፍቲ ኣለኺ ዶ ወላ ደቂስኪ ኺ? ደኺሞም እንዶም ሓቆም። ኣነ ከዓ ዶንጌ እየ። ሕጂስ እንታይ ክኸውን ኣዝማሪ ሓወይ፣ ከምዚ ክዛረቦም ገለ ከለኹ፣ ኣብ ካልእ እዮም ዘለዉ። ብጣዕሚ ገርመኒ። ብጣዕሚ እቲ ዝገርመኒ ሲ፣ ከምዚ ኣነ እንተትኸውን ኣብ ቦትኦም ማለት ናይ ኣገልግሎት ናይ ሳዋ ሓለኽለኽ ኢለ መፅየ፣ ሱዳን ደ ሊብያ ደ ገለ ገለ ኢለ መፅየ ሲ ድሕረይ ደሎስ ኣይምረሳዕኽዎን። ኣነ እየ ድብለኩም፣ ኣነ ከም ኣነ መጠን ሲ ኣነ ወፂአ ኣለኹ ምሽ ክቃለስ ኣለኒ በሃልቲ ከምኡ እየ ከዓ ንፅበዮም። ግን ንሳቶም ኣብ ካልእ ካልእ በቃ 2 ዓመት ገይሮም ፃዕዳ ወረቐት ገይሮም ዓዲ ክኸዱ። ሕጂ ከምዚ ረክብ ምሽ ከምዚ እንታይ እሞ ተስፋ ቆርፅ። እንታይ ደኣ እሞኒ ማለት ሲ ከመይ ገይረ እየ ክነግሮም፣ ከምዚ ንግበር ከምዚ ንግበር ክብል ኣብታ ከተማ ዘለኹ ማለት እየ። እቲኦም ከምዚ መሰታይ ወይ ከዓ ዝፀንሑ ብዛ ዓዲ እንተኾይኖም ከዓኒ ዝበዝሑ ህግደፍ እዮም። ህግደፍ ደይኮነሲ ህግደፍ ደይኮኑሲ ኩርኩር ህግደፍ፣ ህግደፍ እኳ የለን። እቶም ህግደፍ እሞ ብስነ ስርዓት እዮም ድምልሱልካ። ለውጢ ኮፍ ኢሎም እዮም ዝፅበዩ ዘለዉ። ከምቲ ኩላትኩም ትብልዎ ወላ ትፈልጥዎ ኮፍ ኢሎም ኢዶም ኣጣሚሮም እዮም ዝፅበዩ ዘለዉ ንለውጢ ማለት እዩ። ነዛ ሃገር እዚኣ ሰላምን ቅሳነትን ክተርፍ ማለት እዩ። ሕጂ ኣብዚ ኣነስ ክሳይ ይኸውን ኣዝማሪኖ፣ I don't know ድሕሪ ተረዲእኩም ክሳይ ይኸውን ኖ እንታይ ደኣ ከምዚ ተስፋ ምሽ ምስ መን ደኣ ከሞ ኣነስ ወላ ሓንቲ ክሳይ የብለይን ኖ፣ ወላ ሓንቲ ውድብ የብለይን። ንፓል ከማን ዓመት ኣብዚኣ ሩምሲ ዓመት እየ ከማን ገይረ እቲ ዘለኒ ናተይ ሪሶርስ ዘሎ so far እዚ ፓል እዩ ማለት እዩ፣ ኣብዚኣ ሩም ማለት እዩ። ሕጂ ሲ I don't know ቁርብ ይኸብድ። ያ ኣነ እምነተይ እንታይ እዩ፣ ግደፍሲ ወላ ሓንቲ ኖ ግደፍሲ ሓንሳብ ኣይምፀንሐ ናይ ኣስመራ ይግደፍ ማለት እዩ። እቲ ብሩታል ሪጂም ዘሎ ኣብ ኤሪትራ ክፀንሕ ኣይምኽኣለን። ንሕና ኣብ ደገ ዘለና ሲ ፅቡቅ ጌርና ተንዋሳእ ፅቡቅ ጌርና ምሻለካ ወላ ሓንቲ ማለት ሲ ሓቂ ሓይሽ ድሌት እዩ እምበር ቀደምሲ ገይሮሞ እንዲዮም። ቀደም በዓል ኣብ ሓወይ ኣሎ ማሲ ሓዳሮም እንዳገበሩ እንዳተምሃሩ ሲ ናይ ሃገር ገይሮም እዮም። ኣነ ኤክስኪዝ ኣይብል ነዚ ቆልዓ ኣሎ ክበል ከመን ቆልዓ ኢልካ ምሽ ቆልዓ መጀመርያ ነገር እቲ ቆልዓ ዘድሊ ይሃልዎ ኖ፣ ኣጉል ኣጉል ኣይተዕብዮም። ልክዕ ከምቶም ወስተርን ካንትሪ ዘድሊ ግበረሉ። ካብኡ ግን ግዜ ንዓኻ ምስ ሰበይትኻ ንዓኻ ክትረክብ ኣለካ፣ ንዓኻ ንሃገርካ ንሰበይትኻ ኣርባዕተ ነጥቢ። ከምኡ እየ ድኣምን። እዚ ስቕ ኢልካ ወድኻ ኣይእዝዘካን እዩ፣ ቆልዓኻ ኣይእዝዘካን እዩ። ንስኻ እንዲኻ ኣምፂእካ ብዓለም እስኻ ኣይተጉድለሉ እቲ ዝግባእ። ሕጂ እንታይ ሽሙ ትገርኑ እሱ ወላ ሓንቲ። ሕጂ ኣነ ከማዚ ፅባሕ ሓደ ሰብ ሓመመ ኣሎ ገይረ ደይፈልጥ ሕጂ እንዳገበርኩ ይሰርሕ ኣለኹ ምሳኹ። ያ። ናይ ግሎባል ኢኒሽቲቭ ኣርእስቲ እዩ ሎማዓንቲ። ብዛዕባኦም እንታይ ቁሩብ ሰሚዐ ዳርጋ። ኦኬ፣ ኣብቲ ናቶም እንዲ ኣብቲ ናቶም እኳ እሞ እወ ቅድሚ ሕጂ መፂኦም ኣብዚ ሩም ቴሌፎኑ ሂብኒ ተዘራሪብና ኣለና ካፕል ታይምስ ኣጎ ምስ ፕሮፌሰር ፀኒሑ ኣሎ ግን ቢፎር 6 ማንት። ሕጂ ኣነስ ከምኡ ምስ ኮንኩስ ዋላ ኣይደወልኩሉን ዋላ ሓንቲ ምሻሎ ዋላ ንበጋይት ኣይደወልኩላ ዝገበርክዎ ነገር የለን። ተረዲእካ? ኣነ እቲ ክገብሮ ኢለ ዝሓሰብኩ ኣይገበርክዎን። ኣይኮነለይን ማለት እየ። ኣይረኸብኩን ብዛዕባ ሃገር ብዛዕባ ቃልሲ ነው። ተረዲእካ? ሕጂ ናተይ ሽግር ድገልፀኩም ደለኹ። ካልኦት ከማን ከምዚ ናተይ ደኣ መሰለ ክህልወኩም ይኽእል እዩ። እንታይ ኮይንኪ ኣካፒቶ ዘይረኸብክዮም? እንታይ ኮንኪ ዘይረኸብክዮም? እወ እዚ ክዛረቦም ከለኹ ሲ የለውን ኣብ ከምኡ። መን እዮም ኣብኡ ዘየለዉ? እቶም ኤርትራውያን እዚኦም መንእሰያት። ግሎባል ኢኒሽቲቭ፣ ንግሎባል ኢኒሽቲቭ ዲኻ ሕጂ ዋላ ንመንእሰያት? እዋ ምሽ ክሳይ ምሽ ኢሎም እዚ ትጥርነፍ ዶ ድሓር ናትካ ከዓ ተብል ከመይ ጌርካ ዲኻ ክትጥርነፍ? በብሓደ ትዛረብ፣ ሓደ ትዛረብ ቅድም፣ ድሓር ሓሙሽተ ትዛረብ፣ 10 ኮኑ። ኦኬ፣ you know what? ሓንሳብ ራህዋ፣ ሕጂ እቲ ምስኦም ዝገበርክዮ ኮንታክት ቀፅልዮ ምስ በዓል በጋይ። ሓደ ፅሑፍ ዘሎ ነዚ ኤክስ ኣውፃዮ፣ ነዚ ኤክስ። ራህዋ። የስ። Stay focused. ሕራይ። ናይ ፅሑፍ ናይ ገለ መለ ይትኸይድ ኣይረኸብክዎምን። ናትኪ ድኻም ገለ ክትነግርና ፀኒሕኪ፣ keep going, okay? እንድሕር ደኣ ድሌት ኣለኪ ኮይኑ ኣብቲ ናይ ግሎባል ኢኒሽቲቭ ዌብሳይት ኣቲኺ ምስ ረኽቦም እየ ትብል ዘላ ተራኺብኪ እቲ መምርሒ ክህቡኺ። ሕራይ። ንቅፅል። ሕራይ። ወዲእኪ? ያንለይ። ኦኬ። ክፍለየኩም ሰንበት ግበረልኩም። ኣጆኹም ኣጆና፣ ፍቅርን ሰላምን። Thank you. ኦኬ።